ምስ ገለጽኩላ ኣየድገመትንን። ስለዚ ዋን ቱ ዋን ኢና ማለት እዩ። ኣብ ቀረባ ጸኒሓ። እወ፣ ክሓስበሉ ይበለትንን፣ ገለ ይበለትንን። እወ። ስለዚ ንሳ እውን ኣብቲ መስመር ነይራ ማለት እዩ። ያው ይሓፍር የብል ነይረ፣ ኣብ መንጎኡ ይጥርጠር ኣብቲ ከባቢ፣ ይሕመ። እወ። ብዕርኽቱ መሓዙተይ ከዓ በቃ ምሕላፍ ከልኣኒ መፅዩ። ዝሓለፈ ስንኩል እናሃለ የላግፃለይ። እወ። በቃ የደንግፀካ እዩ በቃ። ክፅቡቕ ከዓ ምሽ ገለ ይብለ። እወ። ፅቡቕ ከዓ ርእዮ እሞ ነርወይ ክኸይድ ደልዩ። ነርወይ ክኸይድ ምስ ደልየ ቁሩብ ትኸብደኒ። ምኽንያቱ ኩሉ ሰብ ይርእየኒ ምስኡ ሓደ። እወ። ካልኣይ ከዓ ፈትዎ እዩ ማለት እዩ። እንታይ እወ፣ ፈትወካ ትብል ግን፣ እወ፣ ፍቅረካ እየ፣ ፈትወካ ከዓ ኣይበሃልን እዩ። እወ፣ ግዜ ድዩ? ድሓራይ መመኽነይታ እንታይ ይጥቀም? እሞ ሳሙኤል እንታይ መስለካ? ሕጅስ ኣነ ምሳኻስ ኩሉ ሰብ ርእዩኒ እዩ። ሕጅስ በቃ እስኻ ከዓ ትኸይድ ኣለኻ ንወፃኢ። ሕጂ ወይ ይብለኒ። እወ። ሕጂ ኮፍ ኢሉ ኣብ ሞቶ ከምዚ ኢሉ ዝኸይድ እየ ክምርዖ ክትብልዮ ሲ ንዓይ በቃ ሽልማተይ፣ ሽመተይ በቃ። ብጣዕሚ። ተባረኽ። ብጣዕሚ ስንክልንኡ ብጣዕሚ፣ ብጣዕሚ እየ ዝፈትዎ። ምኽንያቱ፣ ዶክተር ዮናታን ዝበሃል ሞቶ ምስ ኣምጻሉስ፣ እወ። ኣይትዝውራን ኢኻ ኢለዮ። እታ ከምዚኣ ፈትዋ ነይረ። እታ ዝቃለሳ ዝነበረ ናይ ተስፋ መንገዲ ዝኸዳ ዝነበረ፣ እወ፣ በጺሐ ደይ በጻሕኩም ገዛይ ዝብላ ነበረ። ብጣዕሚ፣ ብጣዕሚ ልበይ እሳ እያ። በጃኻ ኣይትሓዛ ኢለ። እሳ ምስ ሓዝካ ስንኩል ትመስለኒ ይብሎ ነይረ። ብጣዕሚ ኣይቅበሎን ነይረ። ካብ ዓዲ ጥልያን እያ መፅያ። ንዓይ ናባይ ክትመፅእ ከለኻ እታ ከምዚ ኢላ ትኸይድ። ኣነ እውን ክደፍኣካ እየ ዝደሊ። ይብሎ በቃ። ብጣዕሚ ጥዑም ዝኾነ ፍቕሪ ኣሕሊፍና። ምሕረት ጓለይ ማለት እዚ ሕማም ዝመሓላለፍ ከይከውን፣ ስንኩል ስንኩል ከይወልድ፣ ዳሕራይ መዓልቲ ካልኣይ እዚ ሕብረተሰብ እንታይ ይብለን እዚ ቤተሰብ ተሓተተ ፍርቁ ዋእ ብኹር ጓልካ ብሎ፣ ገሊኡ ሰብ ና ዝብል ተጋጭዎ። ሕጂ ብኣነ እንታይ ብሎ ገዛ ንካረ ሓሲና እሞ ገዛ ንካረ ሽዑ ጓለይ ሃዲማ ክብል ነቲ ሕብረተሰብ ከእምን ክኣትዎ እዮም። ክኣትዎ ነቲ መርዓ ስድራይ ከይመሪቖም ከይውፁ ነገር ኣይመርዓኹም። ከምኡ ክወዳደር እየ ምስ በልኮ ጸገም የለን ኢሉኒ። ብኽብሪ ኣሕሊፍኒ ማለት እዩ። ዝኾነ ናይ ገጽ ክስታይ ይረኣኹ። ፍቕሪ ከ ክደፋ ትወዳደር? ኖ ኣይበልኩዎን። ሽዓ ምስ ተጸውዐኹ፣ እወ። ኦኬ፣ ትወዳደር ኢኺ ኢሉኒ። እወ። እንታይ ኢሉ ርአ? ኣልሚኖ እኮ ገለ ተዝብለኒ ተድስንብድ ኣነ እውን ክስታይ ምኾንኩ። እወ። ካብኡ ሜክሮፎን ተዋሂብኒ እዩ፣ ሒዘ እየ። ሰላም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ ምስ ሓደ ዘይጸዓድ ዜጋ ኢና ክንላለየኩም። ደቂ ሰባት ብተፈጥሮና ብሓርኮትኮትን ብጻዕርናን ክንነብር እዩ ዕድል ተዋሂቡና። ኣብዚ ናይ ጻዕሪ ህይወትና ድማ ዝተፈላለዩ ሽግራት ኣብ ኣካላትና የጋጥሙና እዮም፣ እንተስ ብተፈጥሮ ወይ በጋጣሚ። ሎሚ እምበኣር ብተፈጥሮ ስንክልና ዘጋጠሞ ኮይኑ፣ ንህይወት ብግቡእ ተረዲኡ ስንክልና ኣብ ኣእምሮ እምበር ኣብ ኣካላት ከም ዘየሎ ብግብሪ ዘመስከረ ጻዕራም ኣቦ ስድራ ምስ ዝኾነ ዕዉት ኢና ክንላለ። ንምሉእ ምክትታል ናብዛ ኣቕሪብናያ ዘለና ትሕዝቶ ከብለኩም። ጋዜጠኛና ዮናን ተኸስተ ኣዳልያቶ ኣላ። ሰናይ ምክትታል። ሕጂ ከምዚ ትርእዩና ዘለኹም፣ ኣብ ቤት ኣቶ ሳሙኤል ኣድሓኖምን ከምኡውን ምሕረት የማንን ኢና ንርከብ ዘለና። ንስፍሕ ዝበለ ሌላ ናይታ ስድራ ቤት፣ ሕጂ ናባኹም ከብሎ እየ። መደብና ፈሊሙ ክሳብ ዛዝም ክትከታተሉና ብኽብሪ ንዕድም። ሰናይ ምክትታል። ሳሚ ሓወይ፣ ቤት ኣንበሳ፣ ክንደይ ትግደስ ኢኻ ኸ ደኣ ክንድዚ ሰነዳት ኣኪብካዮ? እወ፣ ሰነዳት ጽቡቕ እንድዩ። ናይ ዝሓለፈ ህይወት ዘዘክር ስለ ዝኾነ እዋ። ናይ ብሓቂ እየ ዝፈቱ። ናይ ነገር ሌይኣውት ምግባርካ ወይ ምስ ሞያኻ ምትእስሳር ከይኮነ ይተርፍ። ንሱ እንግዲህ ክህልዎ ይኽእል እዩ። እዋ፣ ሰነድ ምስክር እዩ ናይ ብሓቂ። ሹር፣ ሹር። እዋ፣ ንድሕሪት መሊሱ ዝኽርታትካ ይሐድሰልካ እዩ። እስከ ምስ መሰረታዊ ኣተዓባብያኻ፣ ከመይ ይመስል? ሳሚ ኣብ ኣስመራ 1968 ተወሊደ። ኣብ ኣስመራ ዓብየ፣ ካብ ኣቦይ ኣድሓኖም በርሃን ኣደይ ንግስቲ ተኽለሃይማኖትን እየ ተወሊደ። ከምቲ ዝበልኩኺ ኣብ ኣስመራ ምዕባየይ ከዓ ኣብ ትምህርቲ ዓለም ምስ ኣተኹ፣ መጀመርታ ካብ ቀዳማይ ስጋዕ ራብዓይ ኣብዚ ኣብርሃም ሊንኮን ዝበሃል ቤት ትምህርቲ ነይሩ፣ ኣብኡ ንምሃር ነይርና። ጥቓ ገዛይ ስለ ዝኾነት ናብኡ ትምህርቲ ጀሚረ ማለት እዩ። ካብኡ ካብ ሻድሻይ ስጋዕ ሻሙናይ ከዓ ቤት ትምህርቲ ሰቨን ደይስ ሕጂ ኣድቨንቲስት ሕጂ ሓላይ ኮይኑ ዘሎ ተማሂረ። ካብ ካልኣይ ደረጃ ከዓ ኣብ ቀይሕ ባሕሪ ካብ ታሽዓይ ስጋዕ 12 ክፍሊ ተማሂረ። ኦ፣ ጽቡቕ። ድሕሪኡ ከመይ ነይሩ ጉዕዞ ህይወትካ? ድሕሩ ከምቲ ትፈልጥዎ እቲ ናይ ዩኒቨርሲቲ ዕድል ኣይረኸብኩን። እዋ። ዕድለይ እውን ዋላ እውን ኣተዓባብያ እውን እስኻ ዝወደይ ካብ ትምህርቲ ዕድልካ፣ ካብ ትምህርቲ ዕድልካ እንዳበለ ዘዕቢ ወላዲ ስለ ዝነበረኒ፣ እንደገና ከመሓይሽ ኢለ ኣብዚ ቤት ትምህርቲ እንዳ ማርያም ከመሓይሽ ኢለ እውን ካልኣይ ዓመት ማትሪክ ፈቲነ ኣይተዓወትኩን። ካብኡ ጠጠው ኢለ ማለት እዩ። ኣብቲ ጠጠው ምስ በልኩ ግን ናይ ወለድን ናይ ኣሕዋትን ሞራል ነይርኒ። ሞራል ከይወድቕ፣ ሕልናይ ከይዕርብ ገለ። ሕጂ ምስ ከምዚታት ስእሊ መሃር ነይረ። ተሰሚዕኒ እዩ እቲ ትምህርቲ ዘይምቕጻለይ። ግን ምስቲ ዘሎ ግዜን ምስቲ ነበረ ናይ መግዛእቲ ክሳይ እውን ሞራለይ ከይውደቁ ስእሊ ይመሃር፣ ሙዚቃ ፍትን፣ ብኸምዚ ይኸይድ ነይረ። ዳሕራይ እቲ ከምቲ ኩሉ ኤርትራዊ ዝፈልጦ እቲ ናይ ስራሕ ዕድል እውን ጸቢብ ስለ ዝነበረ፣ ስራሕ ክረክብ ኣይከኣልኩን። ብዓብዩ ከዓ እቲ ስንክልና ስለ ዘሎ ብጀካ ኮፍ ኢልካ ትስራሕ ተዘይኮይናስ ናይ ጉልበት ስራሕ ክስራሕ ስለ ዘይክእል ኣብ ትሕቲ ወለደይ ናይ ወለደይ ካብ ኣሕዋተይ ናይ ሲኔማ እንዳተቐበልኩ ግዜ ይሕልፎ ነይረ ማለት እዩ። ኣብዚ ግን ከይገለፅኩ ክሓልፍ፣ ዋላ ኣብ ስፖርት እውን ኣትየ ነይረ። ኣብ ስፖርት ዓለም እውን ኣትየ ነይረ። እንዳ ግርማይ ክፍለ የሱስ ትበሃል ቦዲ ቢልደር ኣብኡ ንሰርሕ ነይረ። ብኸምዚ ብኸምዚ እንዳበልና እታ ናፅነት ምስ መፀት እየ ብስራሕ ዓለም ኣትየ። ንድሕሪት ምልስ ከብለካ ሳሚ ሓወይ፣ ስንክልናኻ ባህራዊ እዩ ሓቀይ? ስንክልናይ ፖልዮ እዩ። ፖልዮ እዩ። ወዲ ዓመት ምስ ኮንኩ እየ ሰንኪለ። ስለዚ ምሳይ ዓብዩ ማለት እዩ። ንዓይ ስንክልናስ ምሳይ ዝዓበየ ዝፈትዎ ዓርከይ እዩ። ተራ ስድራ ቤትካ ልዑል ነይሩ ንዕኡ ኣብ ምቅላስ፣ ወላዲኻ ማይ ጨሎት ዝወስደልካ ኣጋጣሚታት ነይሩ ገለ? ብጣዕሚ ብጣዕሚ። ኣብቲ ግዜ እቲ ናይ ወለዲ ሓደ ካብ ውላዶም ከምዚ ከጋጥሞ እንከሎ ብጣዕሚ እዮም ዝጉድኡ። ዳርጋ ሙሉእ ክስታይ ምስ ኣባይ ነይሩ። ኣቦይ መራሒ መኪና ኣውቲስታ እንዲ ነይሩ። ብጀካ ፅቡቕ ናተይ ኣነ ክሕገዝ ካሊእ ትረፍሲ ከይደፍእዎ ከየውድቕዎ ኢሉስ ንበይነይ ባንኮ ኮፍ መበሊ ሰሪሑ እዩ ዘምህረኒ ነይሩ። ኣብ ትምህርቲ? ቆልዑ ከይደፍኡኒ ንበይነይ ኮፍ መበሊ ነይራ። ሕጂ ኣሪጋ እምበር ከም ቅርሲ ሒዘ ኣለኹ። ንበይነይ ኮፍ ትብል ነይረ ኣብቲ ኣዚሎ ቀዳማይ ካልኣይ ስጋዕ ሳልሳይ ክፍሊ። ብከምዚ ብፅቡቅ እዮም ዘብሉ ነይሮም። ፈቆዶ ማጨሎት እዞም ንኮለል ይብሉ ብጣዕሚ ትዒቦም እዮም ብኣይ። ሕማቅ ስምዖም ነይሩ እዩ። ግን ናይ ኣምላኽ ትህቦ ድሕር ሂብካ ትቕበሎ ኣለካ። ከምቲ ኩሉ ግዜ ንብሎ ስንክልና ኣብ ኣእምሮ እምበር ኣብ ኣካል ኣይኮነን። እስኪ ሳሚ ሓወይ ናብዛ ዝበልካያ ቅድሚ ምምፀይ ምስ ስንክልናኻ ተኣሳሲርካ ዘጋጠመካ ማሕበራዊ ይኹን ቁጠባዊ ውድሆታት ነይሩ ዶ? ድሕሪ ናፅነት እዩ ንስኻ ከም ሰብ ክንዲ ሰብ ኣኺልካ ህይወትካ ክትመርሓሉ ዝጀመርካ ኣጋጣሚታት ነይሩ? እወ፣ እቲ ነይሩ እንድዩ ከም ዘውክኺ ግን እግዚኣብሔር ይመስገን ኣቦና ኣውቲስታ ስለ ዝነበረ ሓንቂቕና ኢና ዓብይና እምበር ኣውቲስታ እዩ፣ መራሒ መኪና እዩ። ሕጂ ብከምዚ ምክንያት ብፅቡቅ እዩ ዓብዩ ሓቂ ሓይሽ። ግን እቲ ዓቕሚ ኣዳም ካብ 18 ዓመት ላዕሊ ምስ ኮንካ ስለስኻ ክትኽእል እንዳሃደሊ ኣብኡ እቲ ናይ ቁጠባ ፀገም ነይሩ እንድዩ። እሱ ከዓ ብምንታይ ፈትሖ ነይረ? እዚ ፅቡቅ ሃንድራይቲንግ ስለ ዘለኒ ኣብዚ መርዓታት ኣጋጣሚ ርሑስ ጋማ ይግበረልኩም፣ ፈረይቲ ፀገይቲ ይግበርኩም ዝብል ኣብ ቻርት ፀፂሒፈ ናይ ሻሂ ይረክብ ነይረ። ብከምዚ ወዲ ከምዚ ብዙሕ ሳይ ነበረኒ። ጥራሕ እንታይ ይስምዓኒ ነይሩ? እቲ ትምህርቲ ዘይምቕፃለይን ገለ ገለ ከዓ ኣብቲ ዕድመ እቲ ሰሪሐ ዝኣተወሉ ዕድመ ስለ ዝነበረ ሰሪሐ ዘይምእታወይ ይስምዓኒ ነይሩ እምበር ዋላ ሓንቲ ናይ ክስታይ ፀገም ኣይነበረንን፣ ናይ መነባብሮ ፀገም ኣይነበረንን። ሓደ ኣዝዩ ባህ ደብለካ ነገር ሳሚ ሓወይ፣ ኣብ ስድራ ቤትካ ከም ዝረኣኽዎ ዓባይ ስድራ መስሪትካ፣ ክንደይ ቆልዑ እዮም ዘለውኩም? እግዚኣብሔር ባረኸለይ፣ ሸሞንተ ቆልዑ ኣለዉ። እወ፣ ኣምላኽ ይመስገን። ናይ ብሓቂ ምስ በዓልቲ ቤትካ ከምዚ ኢልካ ሟሚቕካ ናተይ ትብሎ ህይወት ክትመርሕ ዓቢ ጸጋ እዩ። ምልስ ኢልካ ፍቕራዊ ህይወትኩም፣ ሌላኹም ከመይ ይመስል ነይሩ? ምስ በዓልቲ ቤትካ ምሕረት የማነ ኣስፍሕ ኣቢልካ ኣዕልለና። ምስ መሓሪት ማለት ምስ ምሕረት ኣብ ከም ደቂ ኣስመራ ከም ገጀረት እዮም ነይሮም ስድራ። ከም ደቂ ገጀረት ንረኣኣይ ነርና። ብቐረባ ዝተራኸብናላ ግን ኣብ ሓደ እንዳ ዓርከይ እንዳ ሙዚቃ ኣነ ብስፖርት ሰሪሐ መፅየ ምሸት ናይ ካብ ሰዓት 4 እኒኦ ስጋዕ ሰዓት 6 እሰርሕ ነይረ። ኣብኣ መፅየ የዕርፍ ስጋዕ ዝመሲ ኣብኡ ምስ ውዕልን ምሕረት ካብ ኣጋጣሚ ናይ ሬድዮ ቴፕ እዚአን ናሽናል ቴፕ ክትዕሪ ናብኡ ትመፅእ እሞ ኣብኡ ንረኣኣይ ማለት እዩ። ዳሕራይ ከም ደቂ ገጀረት ከም ደክስታይ ከዓ ንቀራረብ ማለት እዩ። ኩሉ ሻዕ እንታይ ኣሎ ምስለኪ፣ ኣበይ ኢኻ እንታይ ኢኻ ትኸውን እግዚኣብሔር ይፈልጦ። ምናልባት ንዓይ ንምሕረት እንተራኸበትና ገዛ ሰብ ፍቓድ እግዚኣብሔር ኮይኑ ክኸውን ንኽእል እዩ። ዳሕራይ ክንከይድ ከለና ይመፅእ ስለ ነበረ ንሳ ኩነታት ናይ ቴባ ፈሊጣ ክትመፅእ ንገዛ፣ ንሕና ንገዛና ንመፅእ ንራኸብ ማለት እዩ። ዳሕራይ ከዓ ሲንጀርን እዚ ኩኪንግ ገለ ስለ ትመሃር ነበረት ከዓ ስጋዕ ፍያት ኣብዚ ፓቮኒ ስለ ትመሃር ነበረት ከዓ ኣብ መገዲ ከዓ ንራኸብ ነርና። ንራኸብ ከለና ሸው ስጋዕ ገዛትና ካብ ፍያት ስጋዕ ገዛትና ብሓደ ንመፅእ። ተፋነዋ። ተታሒዝና ንመፅእ ከም ደቂ ገጀረት መጠን። ፅቡቅ፣ እዋ። ኣብዚ ሕውነታዊ መጀመርታ ብሕውነት እየ ሓልየላ ተሓልየለይ ንቀራረብ። ግን ከም ሰብን ሓውን ክርቢት እንታይ እዩ ዝገብር ኩሉ ሻዕ ባርዕ ይፈጥር። ወድን ጓልን ስለ ዝኾንና ከዓ ኣብ ፍቕሪ ዓለም ኣቲና ማለት እዩ። ሶ ብጣዕሚ ዘመስግና። ኣባይ ዘለዋ ኣረኣእያ፣ ኣባይ ዘለዋ ክብረት ብዙሕ እዩ፣ ፅቡቅ እዩ። ብኡ ከዓ ኣብ ከምዚ በፂሕና እግዚኣብሔር ባሪኽልና። ፍቕራዊ ህይወትኩም ሲ ምልምማድ ዘበገሶ እዩ። ዘበገሶ እዩ ነይሩ። ሕጂ ኣብዚ ሓደ ክንክሕዶ ዘይብልና ሓቂ ምስ ስንክልና ተኣሳሲርካ ኣብ መውስቦን ካልእ ማሕበራዊ ነገራት ክትበፅሕ ከለኻ ግድን ገልጠምጠም ናይ ስድራ ቤት ኣሎ። ነዚ ከመይ በዲህኩሞ? እንታይ እንታይ ዘጋጠመኩም ነገራት ከ? ፅቡቅ ኣለኺ እንደወይ። ካብ እቲ ናይ ቀደም ናይቲ ሕብረተሰብ ነበረ ኣረኣእያ እዩ። ኣብዚ ግዜ እዚ የለን ከምኡ እብል እኽእል። እቲ ቀደም ግን ኣብ ውሑድ እዩ ነይሩ። ስጋዕ ንደቆም ዝሓብኡሉ ነይሮም። ዓሌትና ዶ ከየብለና ዶ ኢልካ ነይሩ እዩ። እዚ እንታይ ሕጂ ናይቲ ሕብረተሰብ ንቕሓት እዩ ዘርእየካ። ስለ ዝኾነ ከዓ ኣባና እውን ነይሩ እንጂ ግን ካብኡ ዝተበገሰ እዩ ዝብል እምነት እዩ ዘለና ኣነ። ዳሕራይ እውን ከማና ኣብ ውላድ ምስ በፃሕና ከማና ከምኣቶም ዝተሓጎሰ የለን። ዝኾነ ኮይኑ ግን እዚ የዕቢኻ ዝረኣይ ኣይኮነን። ንዑ ክትምክቶ ግን ናታ ሓይልን ናተይ ሓይልን እዩ። ናታ ሓይሊ ኣብ ልዕለይ ዘለዋ እምነት፣ ናተይ ሓይሊ ከዓ ወፊረ ሓዳር ክመርሕ ዝብል ሓቦ ስለ ዝነበረኒ እዩ ክንስዕሮም ክኢልና። መወዳእታ ከዓ ውላድና ምስ ረኣዩ ከዓ ተሓጒሶም ተፀንቢሮምና ኣብ ከምዚ በፂሕና ኣለና። ፅቡቅ። ዕላል ፍቕሪ ኣዝዩ ደስ ስለ ዝብለኒ፣ ኣብ ፍቕሪ መን እዩ ቀዳማይ ሓቲቱ? ምሕረት ድያ ዋላ ንስኻ? ሕውነት እዩ ነይሩ ሌላኹም፣ ሕውነት ዓሚሩ ናብ ፍቕሪ ክሰግር ከሎ ዝነበረ ሃዋህው። ወል ከም ዝበልኩ ክንዲቲ ብዙሕ ምቅርራብ፣ እሳ ትሓልየለይ ኣነ ሓልየላ። ፍቕሪ ከዓ ምትሕልላይ እንዲ ምትሕልላይ። እሳ ከም ጓል ኣንስተይቲ ዋላ ኣይትዛረብ፣ ኣነ እውን እቲ ስንክልናይ ፀቒጥኒ ዋላ ኣይዛረባ። ፍቕሪ ኣብ ክልቴና ነይሩ እዩ። ከምዚ ናይ ህንድያንስ ብሰሓቕን ንገልፆ ነርና፣ ንገላለፅ ነርና። ምንፍፋቕ ከዓ ነይሩ እንዲ። መወዳእታ ግን ከም ሰብ ዋላ ድሌታ እምበር ከም ጓል ኣንስተይቲ እቲ ዘዕበየና ሕብረተሰብ ስለ ዘሎ ኣይገለፀትለይን። ኣነ ግን ምስ ገለፅኩላ ኣየድገመትንን። ስለዚ ዋን ቱ ዋን ኢና ማለት እዩ። ኣብ ቀረባ ፀኒሕ። እወ፣ ክሓስበሉ ይበለትንን ገለ ይበለትንን። ስለዚ ንሳ እውን ኣብቲ መስመር ነይራ ማለት እዩ። ስለዚ እቲ ማዕፆ ናይ ፍቕርስ ብሓደ ኢና ኣቲናዮ ክብል እኽእል። እንታይ ከድልየ ፍቕሪ ቃል ዓለም ካብ ፍቕሪ ዝጥዕም ነገር ከ የለን። የለን። ርኢናዮ እኮ ምስ ኣተናዮ እስቲ። ብፍቕሪ ዝመፀ ህይወት ስለ ዝኾነ ኢኻ ከምዚ ኢልኩም ብቆልዑ ከቢብኩም ሕጉስ ህይወት ትመርሑ ዘለኹም። ሓቀይ ድየ ሳሚ ሓወይ? ፅቡቅ ኣለኺ። ሕራይ ናብቲ ሞያኻ ነብል። ኣብዚ ሰዓት እዚ ብዙሕ መፅሓፍቲ ሌይኣውት ጌርካ ኣለኻ፣ መጋዚን፣ መፅሄት፣ ከምኡውን ዝተፈላለየ ፖስተራት። እስከ ብዛዕባ እዚ መዓስ ጀሚርካዮ? ብኸመይ ኣጋጣሚ ኣቲኻዮ? ከመይ ከመይ ትሰርሓሉ ኣለኻ? ኣብ ከመይ ደረጃ ኣለኻ ሕጂ ኸ? ኣስፍሕ ኣቢልካ ዕለኒ። ፅቡቅ። ከምቲ ቅድም ዝበልኩ 12 ክፍሊ ወዲኤ ኮፍ ኢለ እየ ነይረ ስጋዕ ግንቦት 91። ኣብዚ ኸዓ ማለተይስ ኣይንፍትን ነርና ማለት ኣይኮነን፣ ንፍትን ነርና። ኣፕሊኬሽን እዚ ቫካንስ ክወፅእ ከሎ ንፍትን ነርና፣ ግን እቲ ፀቕጢ ናይቲ ከም መጠን ኤርትራዊ ጥራሕ ነይሩ እዩ። ካሊእ ትረፍ ብዙሕ ከይኸድኩ ኣብዚ ከባቢና ናይ በቲ ግዜ ፀዋዓ ቀበሌ ዝበሃል እታ ፀሓፊት ኣብኡ ንደጊም ዝከደት ነብሲ መሓሮ ብፃይ ነይሩ ስንኩል ከማይ ሓደ ቀዳማይ ሃገራዊ ኣገልግሎት በፂሑ ዝመፀ ብሄራዊ ውትድርና በፂሑ ዝመፀ ተፈቲና ነቲ ስራሕ ቦታ ንምእታው ኣብቲ ነጥቢ ስዒርና ኢና፣ ብነጥቢ በሊፅና ነርና። ግን ብሄራዊ ውትድርና በፂሑ ስለ ዝመፀ ቀዳምነት ተዋሂብዎ። ፕላስ ወዲ ወታደር እዩ ነይሩ። ንሱ ይፀንሐን እቲ ስራሕ ኣይተቐበሎን። ገዲፈ ኣለኹ ኣይኣቱን እዩ ምስ በለ ካልኣይን ሳልሳይን ዝወፀና ኣነ ብፃየይ ኢና ነርና። ንዓና ክዕድል ወሃብ ነይርዎ፣ ግን ኤሪትራውያን ስለ ዝኾንና ኣሕዋትና እውን በጋጣሚ ነቲ ብጻየይ ሰለስተ ኣሕዋቱ ንዓይ ክልተ ኣሕዋተይ ሜዳ እዮም ነይሮም። እሱ ኣብዚ መጽናዕቲ ገይሮም ከዓ እወ፣ ከም ኤሪትራውያን መጠን ኣይኣመኑናን። ከባቢና ዘዕበየና ከዓ ከባቢ ወታደር ስለ ዝኾነ ብኻልእ ዓይነት ጠሚቶም ኣብዮምና። ሕጂ እዚ ወድኹም ፀወጠና ስለ ዝነበረ ስጋዕ 91 ኣብ ስራሕ ዓለም ኣይነበርኩን። 91 ምስ መፀት ኮላ ኣምሓራይ ትበሃል ምስ ከደት ኣነ ኣብቲ ምምሕዳር ኣብዚ ስለ ዝፀናሕኹ ተዓርከይ እኳ ንኣዲስ ኣበባ ከይድ ነርና ብሓፍቱ፣ ኣነ ግን ኣብዚ ስለ ዝፀናሕኹ ኣብታ ስራሕ ክረክብ ዕድል ረኺበ ማለት እዩ። ካብ 91 ስጋዕ 92 ኣብኡ ከም ፀሓፋይ ኮይነ ናይቲ ምምሕዳር ቀበሌ ነበር በቲ ግዜ ይሰርሕ። ካብኡ 93 ቫካንሲ ኣውፅኡ እንዳ ሕርሻ ናይ 1000 ሰራሕተኛ ቆፅር ኣብኡ ተፈቲነ ሓሊፈ። እንዳ ሕርሻ ሓሊፈ ኣብ መሬትን ሓመድን ተመዲበ 2 ዓመት ሰሪሐ። እንታይ ዓይነት ንጥፈት ተካይዱ ነርኩም? ኣብኡ ፀብፃብ ናይ ኩለን ዞባታት ፀብፃብ ክሳብ ንገብር ነርና። ካብኡ ከምቲ ኩልኹና ንፈልጦ እዚ ስሩዕ ኣሰራርሓ ዝብል ናይ መንግስቲ ትእዛዝ መፂኡ ተፀልፂለ ማለት እዩ። ካብኡ ካብ እንዳ ሕርሻ ሕጂ 4 ዓመት ስራሕ ለሚደ፣ ደሞዝ ለሚደ፣ ጠጠው ክብል ናይ ብሓቂ ሽዑ ምስቲ ስንክልና ተሓሒዘ ፅልመት ኢሉኒ። ግን እግዚኣብሔር ናቱ መገዲ ኣለዎ። በተን ዝሃቡና መጣየሲ ኮምፒውተር ክመሃር ተመዝጊበ። ኮምፒውተር ክመሃር ምስ ተመዝገብኩ ኮምፒውተር ተማሂረ። ሽዑ ፐርሰናል ናይ እንዳ ሕርሻ ዝነበረ እቲ ስራሕ ገዲፉስ ኣብ ፕሪማ ኦይል ካምፓኒ ተቆፂሩ ነይሩ። ግርማይ ይበሃል። ሓደ ግዜ ሽዑ ብዓረብያ ዝኸይድ ነይረ። ነፊሳትኒ እንዳዓረኹ ኣይረኽበኒ እሞ ሳሚ እንታይ ትገብር ኣለኻ ብለኒ። ግርማይ ኣለኹ ኮፍ ኢለ ሕጂ ኮምፒውተር መሃር ኣለኹ ኢሎ። ኣጆኻ እምበኣር ኮምፒውተር ምስ ወዳእኻ ርኸበኒ ኻ ብለኒ። ሕጂ እዚ ኣቶ ብርሃነ ካብ ኖርወይ መፂኡ ነዛ ትካል ይተኽላ ነይሩ። እዚ ኣቶ ብርሃነ ዝበሃል። ሕራይ ኣቶ ብርሃነን ሲራክ ባህልብን እዚ ማናጀር ናይ ፕሪማ ኦይል ካምፓኒ የዕሩኽ እዮም። ተቐመጢ ኖርወይ እዮም። ከም ዘውቅኹ ግርማይ ካብኡ ፐርሰናል ተቆፂሩ ኣሎ ኣብቲ ስራሕ። ሕጂ እዚ ኣቶ ብርሃነ ንግርማይ ከምዚ ኢሉ ስእሊ ዝኽእል ኮምፒውተር ዝኽእል ሰብ ተትረክብ ሲ እቲ ስራሕናስ ምዕቡል እዩ እሞ ዲዛይነርስ ምስ ደለኹም ዝበሎ ንዓይ ናብኣ ይሰደኒ ማለት እዩ። ኣብዚኣ ይቁፀር 95 ብኣ እቲ ሙያ ናይ ስእሊ ፍቅሪ ስለ ዝነበረኒ እቲ ኮምፒውተር ምስ ተምሃርኩ ፈትየ እቲ ስራሕ ናይ ሕትመት ስራሕ። ኣብኡ ፅቡቅ ሰርሕ፣ ብዙሕ ፖስተራት፣ መጋዜናት፣ ብጣዕሚ ፅቡቅ ስራሕ ንሰርሕ ነርና። ኣብ መንጎ ንኸይድ ንኸይድ ኣብ 98 ሽዑ ንኖርወይ ነቲ ስራሕ ዝያዳ ንምምዕባል ኖርወይ ይኸይድ ማለት እዩ። ቤት ትምህርቲ ደገ ዕድል ረኺብካ ኢኻ። እወ፣ እቲ ካምፓኒ በዓል እቲ MBY እቲ ዕድል ሂብኒ ከይደ ናይ 1 ዓመት ናይ ወርሕን 3 ቅነን ተማሂረ መፅእ። ከመይ ረኺብካዮ እቲ ትምህርቲ? ፅቡቅ እዩ፣ ፅቡቅ እዩ ናይ ብሓቂ። ምክንያቱ እቲ ምዕቡል መሳርሕታት ኤሮፓ በፂሖሞ ዘለውስ ርእየ መፅእ። ኣብዚ እኳ ዳሕናይ እዩ ኣትዩ። እምበር ሽዑ ብጣዕሚ ብጣዕሚ ኣብ ልዕልቲ ዝነበረኒ ፍቅርስ ዝያዳ ፍቅሪ ኣብ ሕትመት ከሕድር ገይርኒ ናይ ብሓቂ። ፅቡቅ። ስልጠና ወሲድካ መፂኻ ካብ ኤሮጳ መሊስካ ናብቲ ትካል ተመሊስካ ቋሚ ሰራሕተኛ ኮንካ። ከመይ ተቐቢልካ እቲ ስራሕ? ንስኻ ኸ እቲ ትምህርቲ ከመይ ረኺብካዮ? ውፅኢቱስ ከመይ ረኺብካዮ ኣብቲ ስራሕ? ፅቡቅ። ምክንያቱ ከም ዘውክኺ ኣሚኑለይ እንድዩ ሰዲድኒ። እቲ ካምፓኒ ባዕሉ እቲ MBY ሰዲድኒ። ከምቲ ዝሰደደኒ እምነት ከዓ ተማሂረ ከዓ ብእምነት ከዓ መፅየ። ምስ መፀኹ እቲ ግዜ ብፅቡቅ ደሞዝ ኣቕጢልኒ፣ ደሞዝ ወሲኽኒ፣ ኣዕብይኒ። ዳርጋ ዓቢ ሓወይ እዩ። ናይ ብሓቂ ፅቡቅ ጌርና ንሰማማዕ ኢና ነርና። ካብኡ ፅናሕኹን 2000 ከዓ ምስ ምሕረት ሓዳር ጌርና። ኣብዚ ከይጠቀስኩ ክሓልፍ ዘይደሊ ምስ ምሕረት ኣነ ኖርወይ ከበድኩስ ዕሩኽ ኢና ነርና። ፕሮሰስ ናይ ፍቅሪ ተወዲኡ ነይሩ እዩ። ማለተይሲ ዕሩኽ ኢና ነርና። መፅየ ሓዳር ክንገብር ምዃንናስ ኣብ መስመር እዩ ነይሩ። ፅቡቅ። በቲ መደብ መሰረት ከዓ ተማሂረ ምስ መፀኹ 2000 ከዓ ተመሪዕና ማለት እዩ። ፅቡቅ። ተራ በዓልቲ ቤትካ ኣብ ምጅማር ሓዳርኩም እንታይ ነይሩ? ምስ ሞያኣ ክኢላ ናይ ምግቢ ነይራ እያ። ካልእ ተወሳኺ ካልእ ሞያታት እውን ኣለዋ። ከመይ ትሕግዘካ ነይራ? ፅቡቅ ትሕግዘኒ ነይራ። ዳሕራይ ከን ኣብ መንጎ እቲ ስራሕ በቲ ትመሃሮ ዝነበረት ናይ ሲንጀር ኣብዚ ኣስመራ ፓላስ ሽዑ ክፈት ስለ ዝነበረ ኣብኡ ኣፕላይ ገይራ ተቆፂራ። ፅቡቅ ተቐቢሎማ ተቆፂራ። ኣብዚኣ ቁርብ ኣስመራ ፓላስ ከይነቐፍኩም ከይሓልፍ ኣይደኒ። እተን ናይ ሕፁነት ሓፂረናኒ። መንጢሎምኻ እዮም። መንጢሎም እዮም። ሓዳሽ ስለ ዝነበረት እዋ። ናይ ሰሙን ኢና ተሓፂና። እንታይ ይዛረብ ኣለኻ? እቲ ዓዱ ከዓ ከም ትፈልጦ ባህልናን ናቶም ናይ ከይድኒ ኣይከይድኒ። ሰሙን ዕድል ሂቦማ። እዋ። በቃ መርዑት ከለና ገድፋ እንትወፍር ነይራ። እዋ። ኣነ ኣሳኻ ወፈረት ኢለ ከዓ ነወፍር ነይረ። ሕጂ ምሸት ምሸት እያ ነይራ ሕፅናትና። እዋ፣ ሓፂራትኩም ናይ ብሓቂ። ሕሰቡላ ግን ምስ ግዜ ሕጂ ኢልኩም ኣብ ዳርጋ ፍርቆም ደቅኹም ኣብ ድብፃሕ በፂሖም ኣለዉ። ኣምላኽ ኣሎ፣ ኣምላኽ ኣሎ። ከመይ ነይሩ፣ እቲ ስራሕ፣ ንዓ ቢዚ ገብራ ነይሩ ዶ ደገ ወፊርኩም ክትኣትዉ ከለኹም? እወ፣ ገብራ ነይሩ። ምኽንያቱ ብሽፍቲ ሰሙን ናይ ቀትሪ ትንኮላ፣ ድሓር ከዓ ሰሙን ከዓ ናይ ምሸት ነይራ። ግን ሽዑ ልክ እግዚኣብሔር ኣብታ መጀመርታ ክስታይና ውላድ ሂብና፣ ኣብ ዓመትና ልክ ኣብታ 9 ወርሕና ኢና ወሊድና። ኣሰይ። ንበል፣ በኽሪ ጓልና ምስ ኣበኮርና፣ እዋ። ገነታ ትበሃል ሓፍተ ነይራ፣ እታ ገነት ሽማ፣ ምሳና እንዳተማሃረት፣ ምሳና ተቐመጥ ትሕግዛ ስለ ዝነበረት፣ ንዓኣ ደኣ ከይረኣኹዋ ውዕል ነይረ፣ እስካዕ 8 9 ሰዓት እምበር፣ እዋ። ጽቡቅ ገይራ ትቕበለኒ፣ ምሳሕ ኣዳልያ ትጸንሕ፣ ሓፍታ ነይራ ምሳና ትቕመጥ። እዋ። ስለዚ ከምዚ ነይሩ፣ ኣነ ብዙሕ ኣይተሸገርኩን። በኽሪ ጓልኩም መን ሽማ? ኮኾብ እያ ሽማ። ደሓር ክመጸካ እየ፣ ናይ በኽርን ናይ ሕሳስ ልደ ጓልካን ምትእስሳር ዘሎ ኮይኑ ተሰሚዕኒ። ደሓር ኣስፍሕ ኣቢልካ ክትገልጸለይ ኢኻ። ስፖርት ትሰርሕ ነይርካ ኢኻ? እወ። ከመይ ነይሩ? ኣበይ ኢኻ ትሰርሕ ነይርካ? እስከ ኣለና። ስፖርቲ ከም ውጽኢቱ ዝብልኩ ከመይ እቲ ነይሩ? መጀመርታ ኮንካ ከቋሪጽካዮ ብዓቢ? እቲ መጀመርታ ከም ዝብልኩ ትምህርቲ 12 ምስ ወዳእኹ እኹል ግዜ ነይርኒ። እወ። እኹል ግዜ ስለ ዝነበረኒ ስእሊ መሃር፣ ሙዚቃ መሃር፣ ዳሕራይ ሓደ እንዳ ኣቦይ ተስፋ ጋብር ዝበሃሉ ኣለዉ፣ እዚኦም ጎረቤትና ተስፋ ጋብር ሃይለ፣ ነደይ ፀሓይ ወዲ ሓፍተን ይትባረኽ ዝበሃል ካብ ማይ ተመናይ ይመጽእ ናብዚ ነንዳ ሓትንኡ። እወ። ሽዑ ዝጎልጎል ዝረኣኹሞ ኢና ነዕልል። ሽዑ እዚ ቆልዓ እንታይ ንእሽተይ እኮ ከም ዕድመ እውን፣ እሱ ግን ኣብቲ ስፖርት ይሰርሕ ነይሩ። ሽዑ ሰላም ክብለኒ፣ ኣነ ኸዓ ናቹራል ገፊሕ ዕጽመይ፣ እወ። ሳሚ እኮ ስፖርት ትሰርሕ፣ ስፖርት ትሰርሕ ይብለኒ ኩሉ ሻዕ። እወ። ሓንቲ መዓልቲ ደፊኡ ወሲድኒ በቲ ዓረብያ። ይእትኒ ናብቲ እንዳ ስፖርት ስራሕ ጀምር ኢልኒ። እወ። ኣብዚ ምስ ጀመርኩ ሽዑ ነብሲ መሃሮ ኣቶ ተኬ ዝበሃል ኣካይድ ናይቲ ገዛ ምስ ረኣየኒ፣ ኖ እብል። ኣይከውንን ይብለኒ። እወ። ምኽንያቱ እንዳ ሓፃዊን እዩ። ሓፂን የውድቁሉ ወይ ንዑ ሓፂን ወድቆ ገለ መለ ኢለ ይኣቢ። ኣነ ግን ምውፃእ ኣብየ ካብታ ገዛ፣ ካብታ ኦፊስ ክሰርሕ ኣለኒ። ኣብኡ ምስ ኣተወሲ መሊሰ ልዕሊ እቲ ቆልዓስ ኣነ ደልየ እቲ ስፖርት። እወ። ክሰርሕ ኣለና ኣቶ ተኬ፣ ኣነ ክሰርሕ ኣለኒ ምስ በልክዎ፣ እንታይ ደኣ እሞ ድሌትካ ከሎስ ንሕና እኮ ከይሃስዩኻ ኢና፣ ኣይሃስዩን እዮም ገለ ብሎ። ሽዑ ንመምህር ሙክታር ፀዊዑ ኣትዩ ወዲኡ ስጋዕ ዝኸይድ ካብዚ ቆልዓ ከይትፍለ ኢሉ የተሓዘና። እወ። ጀሚረ። ዳሕራይ፣ ፎኪስት ይህበኒ። እዚ እንዳ እንታይ ገብረ ንብሎ? ይውስኸኒ። እታ መጀመርታ ጀመርኳስ በዚኣ 5 ኪሎ፣ በዚኣ 5 ኪሎ ከልዕል ጀሚረ። እወ። እዚ ፀገም የብሉን ኢሉ ነፃ ገዲፍኒ፣ ሰዓታተይ ኣረንጅ ገይረ፣ ኣደይ ነብሳይ መሓራ ወላዲት ነይራኒ፣ ቁርሰይ ኣዳልያትለይ ትፀንሕ፣ ንጎ ሰዓት 6 ተሲኤ በቲ ዓረብያ እኸይድ። ትኸይድ፣ እወ። 6:30 ናብኣ በፅሕ፣ ስጋዕ ዝሰርሕ ሰዓት 8:30 ካብዚ ኣለኹ። ይቆርስ፣ ይድቅስ። ንፅባሕታ ከምኡ። ሶ ኣብ ሓፂር ግዜ እንደገና ኣብቲ ፋየር ኤጅ ስለ ዝነበርኩ ከዓ ፊዚካል ብሓንሳብ መፅዩ። እወ። ስጋዕ ኩንታል ቸስ ሓፂን ደቂሰ ቸስ፣ ቸስ እወ። ኩንታል ይደፍእ ነይረ። እወ። ብጣዕሚ፣ ብጣዕሚ፣ ምኽንያቱ ኣብ መስተ ኣይነበረንን፣ ወላ ሓንቲ ካልእ ዝፈልጦ ኣይነበረንን። ስፖርት ሰርሕ፣ እመፅእ፣ ተዳልዩ ፀናሕኒ እንቋቑሖ፣ ፃባይ ገለ እበልዕ፣ ሰቲ፣ እወ። ይድቅስ። ንጎ ከምኡ፣ ከምኡ፣ ከምኡ። ዳሕራይ በቃ ናይ ሕቆ ቃንዛ ገይርለይ። እንታይ ጠንቂ? ሚዛን። ብጣዕሚ ኦኬ፣ ሚዛን ዘብለካ እወ። ጀሚሩ። ብጣዕሚ ዚተይ ዋላ ቸስቲ ገለ ላዕሊ ከይዱ። ሽዑ በዓል ኣስፊለይ፣ በዓል ሙቻቾ ዝበሃል ነይሮም። በቃ ከም ክሳይ እዮም ዝርእዩኒ ነይሮም። ዋላ ናቶም ሰዓት ብሬክ ገይሮም ንዓይ ይቕብሉኒ። እቲ ሰዓት፣ እቲ ሓፃዊን፣ እወ። ኮፍ ይብል፣ ሸረር ይስሕቡለይ፣ ሸረር ይሰርሕ። እግዚኣብሔር ይመስገን ኣፍቂረዮም፣ ፈትዮምኒ፣ ፈትዮም። ብጣዕሚ ኣይስማዓንን ነይሩ። እቲ ኣብ ስራሕ ዓለም ከይስራሕኩ ደው ዝበልክዎ ግዜ ሲ ብሕጉስ እየ ኣሕሊፈዮ። ተጠቒምካሉ ኢኻ። ዋላ ሓደ ዳምብል ኣልዒሉ ናይ ኢድ ስርሕ ነረስ ድሕሪ ዳምብል ደልየ ኢለየስ ይህበኒ ንዓይ ደው ይብል ይፅበይኒ። ሕጂ እዚ ዝያዳ ፍቕሪ ሒዝኒ እቲ ስፖርት። ብጣዕሚ። ኣብ ነብሰይ ከዓ ፅቡቅ ክሳብ ክርኢ ምደለኹም በቃ ብኡ ቀፂለዮ። ዳሕራይ ሚዛነይ ላዕሊ ኮይኑ ነብሰይ ብጣዕሚ ካብ መዓንጣይ ንላዕሊስ ገጂፉ። ሽዑ ናይ ሕቆ ፀገም ምስ ገበረለይ ኣብ ዶክተር ዓብዱ ይረኣይ እሞ ንስኻ ፅሉል ኢኻ ይብለኒ። እንታይ ዳንጋን ሰለፍን ኣለካ ክንድዚ ቅርፅምን ሕቆን ትሽከም? እዚ ሚዛን ላዕሊ ዘሎ ተዘይጎዲሉ ኣይገድፈካን እዩ በለኒ። ቁሩብ ካብታ ስፖርት ውፅእ እብል ማለት እዩ። ሬዚስታንስ ስኢኑ እዩ። እወ፣ ካብ ስፖርተኛታት ቁሩብ ርሕቕ እንተኢልካ ከዓ ምስ ሰብ ቢራ ሰትዩ ወይ እንዳ ሻሂ ኮፍ ዝብሉ ኢኻ ትራኸብ። ኣብዚኣ ንመጀመርታ ቢራ ሰትየ ሽዑ። ቅድሚ መስተ ኣይትፈልጥን ኢኻ። ብጀካ ፃባን እንቋቑሖን። ስጋዕ እዚ ክብለኪ ከለኹ ስጋዕ ወዲ 26 7 ዓመት ዝኾን ማለት እዩ። ዋው። ኣብዚ ግዜ እዚ እውን ጠቕላላ መስተ ኣይትሰትን ኢኻ? ሕጂ? ሕጂ እንዳ ቢራ ከይኩሪ መታን ኣርባዕተ ቢራ ሰቲ። ከይቅየሙ። ከይቅየሙ። ፀበልና ዘይጠዓመ። ካብኡ ንላዕሊ ግን ብምንም ተኣምር። ሓራይ ፅቡቕ። ኣብ ሞያኻ ዘፍረኻዮም ብዙሓት ፖስተራት መፅሓፋት ኣለዉ። ኣብ ስራሕ ዓለም ምስ ኣተኻ እስከ ጥቀሰለይ ገለ ካብኦም። ኣብ ቤት ማሕተም ምስ ኣተኹ ብዙሕ ስራሓት ኢና ንሰርሕ ነርና። ካብቲ ዝጥቀስ ንኣብነት ገለ ናይ ማሕበር ሰራሕተኛታት ትወፅእ መፅሄት ነይራ። ሃኮሰአ። ሃኮሰአ ንሓትም። ኣብዚ ግን ከይሓበርኩ ክሓልፍ ዘይደሊ እቲ ቤት ማሕተም ፕሮፎርማ ምስ የውፅእ ይወዳደር። ድሕሪ ተሳዒሩ ብካልእ ስራሕ ይስራሕ። ሕጂ ከም ዝብለክና ሃኮሰአ ድሕሪ ስዒርናያ ናባና ትመፅእ እሞ ንሓትማ፣ ድሕሪ ተሳዒርና ከዓ ናብ ካልእ ትኸይድ ማለት እዩ። ካብቲ መፅሄታት ማለት እዩ። መፅሄት ናይ ማሕበር ስንኩላን ኩናት ተጋደልቲ መፅሄት ሓበን ትብል ነይራ፣ ንሳ ሰርሓ ነይረ። ናይ ካላንደራት ከዓ ዓመት መፀ ናይ እንዳ ሞሎቲ፣ ኣስመራ ቢራ ፋብሪካ፣ ናይ ኮካኮላ እንዳ ኮካ ካላንደራት ንሰርሕ ነይርና። መፅሄት ከዓ እዚ ኒውስፔፐር ከዓ ናይ ዓቃብ ሰላም ኣብዚ ናይ ኤሪትራን ናይ ኢትዮጵያን ዓቃብ ሰላም ኣብዚ ኣትዮም ከለዉ ንሕና ኢና ንሓትማ ነርና። ኣነ ዲዛይን ዝገብራ ነይረ። ንዓ ንሓትም ነርና። ናይ በዓል ዶክተር ክብረኣብ ፍረ መፅሓፍቲ። ነብሶም ይምሓሮም፣ በዓል ባቢሎን ዝብላ መፅሓፍቲ ኩለን ናይ ዶክተር ክብረኣብ ፍረ ኣባና እየን ትሕተማ ነይረን። ኣብኡ ናተይ ኢድ ኣለዎ። ናይ ዶክተር ኣባ ኢሳቅ መፅሓፍ ጉራጉራ፣ እዚ መፅሓፍቲ እዩ። እዚ መፅሓፍቲ ዝበልክዮ ኣብ ቤት ማሕተም ብዙሕ ነገር ዝሕተም። ቤት ማሕተም ኤምቢኦ ኣብ 95 ትቆም ከላ ብምዕቡል ኦፍሴት ማሽናት እዩ ጀሚሩ። ብጣዕሚ ካብ ኖርወይ መፅኦም ዋናታት በቲ ምዕቡል ብዓለም ደረጃ ዘሎ መሳርሕታት እዩ ጀሚሩ። ንዓይ ነቲ ስራሕ ኣብ ቤት ማሕተም ክኣቱ ከለኹ ኣብቲ ምዕቡል ግዜያዊ ዘሎ ሙያ መሳርሒታት እየ ኣትየ ተማሂረ። ሽዑ ኣፕል ዝበሃላ ኮምፒውተራት እየን ነይረን። ብኣፕል ዝበሃላ ኮምፒውተራት ኢና ዲዛይን ንገብር ነርና። ኣብ ኖርወይ ምስ ከድኩ ከዓ ንሰን እተን ኮምፒውተራት ስለ ዝፀንሓኒ እቲ ትምህርቲ ኣይተጋየሽኩን። ሕጂ ብከምዚ ተማሂረ መፅየ፣ በቲ ዝተምሃርክዎ፣ በቲ ብዚ እውን ንፅዕሮ ነበርኩ። ብዓብዪ እቲ ድሌት ዘሎ ብስራሕ ከዓ መገዲ እንዳበልካ ስለ ትኸይድ ብጣዕሚ ፍቕሪ ድሌት ናይቲ ሙያ ስለ ነበረኒ ብዙሕ መፅሓፍቲ ኢና ንሰርሕ ነርና። መፅሄታት ንሰርሕ ነርና፣ ፖስተራት ከም በዓል ኣብ ቲቪ ኤረ ብተኸታተሊ ዝረኣይ ነበረ፣ ከም በዓል በጊዕ ኣብ ዓለሙ፣ በጊዕ ኣብ ዓለሙ፣ ባዶ 77፣ እተን መሓዙት፣ ብዙሕ ፖስተራት እዩ። ናይ ኤፍሬም ወዲ ኳዳ ምንያ ትብል ሓንቲ ስንክልቲ ሰራሓታ ፊልም ፖስተራት፣ ባዶ 77 ፖስተር ስራሓት እዩ። እዚታት ፖስተራት ኣባና ይስራሕ ነይሩ። በኩሪ ስርሐይ ምስቲ ታሪክ ናይቲ ስታይ ተሓጒሰ ዝሰራሕክዋ ነገር እንተላ እስካዕ ሕጂ ዘይርስዓ ባዶ 77 እያ። እታ ፖስተር። ባዶ 77 ፖስተር ክሰርሕ ከለኹ ናይ ብሓቂ ብስምዒት ኣትየ ሰርሓ ነይረ። ስለምንታይ ኢኻ ኣብ ስምዒት ኣቲኻ ሰሪሕካያ? እቲ ሽዑ ምስ መፁና እቲ ፖስተር ከስርሑ ነብሲ መሓሮ ሞይቱ ሕጂ እቲ ዳይሬክተር ኣብኣ ወታደር ኮይኑ ዝሰርሕ ነይሩ እቲ ተዋሳኣይ ዳዊት ዝበሃል እወ። የዕሊልኒ። ዳሕራይ እውን ቀዳመይቲ ኣብ መመረቕታ እውን ኣነን ኣቶ ብርሃነን ዋና ቤት ማሕተም ኢና ተዓዱማት ኮይንና ከይድና። እወ። ሕጂ ምስቲ ታሪኽ ናይታ ፊልምን እወ። ክስታይ ክሰርሕ ከሎ ብጣዕሚ ብተመስጦ እየ ሰሪሐያ። ደስ ኢልካ። ካብ ዘይርሳዕ ፖስተር ሳዕ ሓንቲ። እወ። ካልእ ብዙሕ ንኣሽቱ ነይሩ፣ በዓል መረብ ዝሰርሖ ዝተፈላለዩ ነይሩ። ሕጂ ምስ ምንዋሕ ግዜ ርስዖ እምበር ብዙሕ ፊልማት ፖስተራት ንሰርሕ ነይርና። ኣብኣ ከለኹ ኣዘክር ከብለካ፣ ኣብ ጽባቐ ጽሕፈት ዋና ኢኻ። መጽሓፍ ምልእቲ ብኢድካ ዝጸሓፍካያን ኣብ ሕትመት ዝበጽሐት እውን ኣላ። ናይ መን ድርሰት እያ? ኣብ ምንታይ ከ በጺሓ ኣላ ኣብዚ ሕጂ? ብዛዕባኣ እስከ። ንሳ እታ ሓደ ኣቶ ግርማይ ዝበሃል እንድዩ ዝብላ ነይሩ። ሕጂ ንሱ ምስቲ ከምቲ ናይ ሮማዊ ኣጸሓሕፋ ናይ ቀደም እወ። ስታይል ስለ ዝደለየ፣ እወ። ምስታ ትሕዝቶ ናይታ መጽሓፍ ከዓ ከምኡ ስለ ዝነበረት፣ እወ። እቲ ኩሉ ፊደላት ብኣንግል፣ ኣንግል፣ ኩርናዕ፣ ኩርናዕ፣ ብሕጂ ከምዚ ሰርክል ከይኮነ፣ እወ። ብኣንግል፣ ኣንግል ኩሉ። ስለምንታይ ከምኡ ደልዩ? ከምኡ ደልዩ ምስቲ ናይታ መጽሓፍ ትሕዝቶን እወ። ፍሉይ ክትብለሉ እዩ ደልይዋ። እወ። ሕጂ ሽማ ረሲዐያ እምበር ከምዚ ናይ ቃላት ከመይ ጌርካ ቃላት ከም መንፈሳዊ ትምስርት ትሕዝቶ ድዩ ደሎ? ኣይኮነትን። እወ። መሰረታዊ ናይ ግእዝ ክስታይ እያ። ምስ ናይ ግእዝ መጽሓፍ እያ። እወ። እያ ነይራ። ካልእ ከም ዝበልኩኺ ኣብቲ ቅድም ከይጠቐስኩዎ ረሲዐ ሓሊፈ፣ እዚ ጎቲክ ሃንድራይቲንግ ኣብ ዲፕሎማታት ዝጸሓፍ እወ። ብኢደይ ይጽሕፍ ስለ ዝነበርኩ እወ። ናይ ቤት ትምህርቲ ቀይሕ ባሕሪ፣ ናይ ቤት ትምህርቲ ባርካ ብጨረታ ወሲደ 12 ክፍሊ ምስ ወዳእኻ ዝወሃብ ነይሩ። እወ። ንሱ ሕጂ ብኢደይ ጽሕፎ ነይረ፣ ጎቲክ ሃንድራይቲንግ፣ ጽቡቕ ሃንድራይቲንግ ኣለኒ። ኣብ ሰርቲፊኬታት? ኣብ ሰርቲፊኬታት ናይ ውልቀ ሰባት። ካልእ እዚ ናይ ቻምበር ኦፍ ኮመርስ ሓደ ግዜ ዘዳሎ ናይዘን ኩለን ትካላት፣ እወ። ኣነ ብኢደይ ጽሒፈ እቲ ኣስማት ናይተን ትካላት። ሕጂ እወ። ከምኡ ብኢድ ከዓ ይሰርሕ እየ ነይረ። ተወሳኺ እውን እዚ ኣብ ተኣሽሙ ኣብ ጽርግያ ኣብ እወ፣ ንሱ ምስቲ ሃንድራይቲንግ እንድዩ ዝኸይድ። እወ። ንሱ ሕጂ እዚ ባነር እወ። ናይ ዝተፈላለዩ ኣጋጣሚታት እወ። ባነራት ኣብ ጨርቂ እዚ ኣብ ጎደና ዝስቀል ይጽሕፍ እየ። እወ። ይጫረት ከም ሰብ እሞ ድሕሪ ተዓዊተ ይሰርሕ እየ። ምስ ሚኒስትሪ ጥዕና ብዙሕ ስራሕ ዝሰራሕክዎ ኣሎ። ሚኒስትሪ ዕዮ ሰብኣዊ ድሕነትን ዝሰራሕክዎ ስራሕ ኣሎ። በቲ ኣጋጣሚ ናይ መዓልቲ ዓሶ፣ መዓልቲ እወ። ገለ ክመጽእ ከሎ ከምኡታት። የሸግረካ ዶ ሕጂ? እዚሲ ቀሊል ኣይኮነን መስለኒ ስርሑ። ኣብ ጣውላ ጌርካ ኔው ነጀው እንዳበልካ ኢኻ ትሰርሖ፣ ክትጋገ እውን የብልካን፣ ካልኣይ ጨርቂ ንኸይትኸስር ገለ። ከመይ ጌርካ ትሰርሖ? በጥ ኣቢልካ ትሰርሖ ዋላስ? እወ፣ በጥ ኣቢልካ ትሰርሖ። ሕጂ ሓደ ስንክልና እንታይ ይምህረካ? እወ። ከመይ ጌርካ ክትሰርሓ ዝደለኻ ወይ ክትሓልፋ ዝደለኻ መገዲ ክትሓስብ እዩ ዝገብረካ መጀመርታ። ሕጂ ምስ ስንክልናይ ከመይ ገይረ ኣንጺፈ፣ እወ። ከመይ ገይረ ናይ ነቲ ፊደል ስጋዕ ኣበየነይቲ የርክበላ ፈሊጠ ስለ ዘንጽፎ እወ። ኣይሸግረንን እዩ። ኣቐዲምካ ኣብ ርእስኻ ኣብታ ምንጻፍን ኣብታ ዝተጻሓፍክዎ ምስሓብን እዩ። ካብ በዓል ቤተይ ጀሚርካ፣ በዓልቲ ቤተይ ጀሚርካ፣ የዕሩኽተይ ይስሕቡለይ። ኣነ ገሊኡ ኮፍ ምስ ረብረብኩ ደው ኢለ ጽሕፎ፣ ኮፍ ደው ኢለ ምስ ረብረብኩም ኮፍ ኢለ ጽሕፎ። ኢልካ ትጽሕፎ። እወ። ሲፓ እንዳቦይ ባህልቢ እውን ድሕሪ ስራሕ ጽዒቕዎም እውን ከምኡ ጸዊዖም የስርሑኒ እዮም፣ ይጽሕፈሎም እየ። ይገርም እዩ ሳሚ ሓወይ፣ ብዝተፈላለየ ዓይነት ስራሕ ናብራኻ ንክትቅልስ ኣምላኽ ብዙሕ ጥበብን ጸጋን ሂብካ እዩ። ኣንቶይሲ እንዳ ቢራ ከይቅዮምንስ ኣርባዕተ ቢራ ጥዕም የብል እየ ገለ ኢልካኒ ኔርካ ኣብ መንጎ ዕላልና ታሽሙ ኮነና ኢለ። ሰኺሮም ጼርካ ተብጽሖም ሰባት ከኣ ነይሮም። የዕሩኽተይ ነይሮም። ናይ ብሓቂ። ምኽንያቱ ከምዚ ኢልካ እስኻ ጼርካ ተብጽሖም እወ። ከመይ እቲ ኣጋጣሚ? እወ። ኣነ እንታይ ዝብል ኣለኒ መስለኪ? እወ። ብምንም ተኣምር መሰታይሲ በታ ምንጣር ድያ ምጉያይ ክበልጸኒ ኣለዎ እምበር እወ። ብኻልእ ልዕለይ ክኾን የብሉን። ሳሙኤልሲ ከምዚ ኮይኑ ደጊፍና ሰኺሩ ኣብጺሕናዮ ክብሉኒ ስለ ዘይደሊ፣ እወ። ካልእ እውን ንጥዕናይ እውን ብቲ ኣብ ስፖርት ከዓ ስለ ዝነበርኩ ነቲ መስተን ብዙሕ ስለ ዘይኮንኩስ እተን ዝሕጎሰን ኣርባዕተ ቢራ ክብለካ ከለኹስ ዓለመይ እየ ዝርእየኩ። ናይ ብሓቂ እየ ዝሕጎስ። እኹላት ትሩፋት እዮም። ስሕቕ፣ ፃወት፣ ሰሓቕ ፈትየ፣ ፀወታ ፈትየ። ሓቅኻ። ግን ተስየ ሽንቲ ቤት በፂሐ መፅየ ኮፍ ክብል ገለ ከም ኣዕሩኽተይ ኣብ ስእሊ ኣለዉ፣ ንፃወት ንዕልል፣ ማንም ዘሰኒ የለን፣ ዝሕግዘኒ የለን። ባላንሰይ ዝስሕተላ ዝበፃሕኩላ የላን። ከም ሰብ ግን የዕልሉ፣ ይፃወቱ፣ ፃወታ ምስ በዝሐ ከዓ ይሰትዩ እሞ ኣብዚ ዓረብያ ተደጊፎም ገዛውትና ዝበፃሕናያ ኣለዉ። ዝፀረኩም እያ ንክልቴኹም። ምሕረቲና ሕጂ ወግዒ ምሳኺ እዩ ክኸውን። ምስ ሳሚ ተላሊኹም፣ ሕውነት ኢልኩም ጀሚርኩም፣ ናብ ፍቕሪ ሰጊርኩም፣ ሰናይ ፍቓድ ኣምላኽ ኮይኑ ኸዓ ኣብ ሓዳር በፂሕኩም። ንድሕሪት ምልስ ኢልኪ ከመይ ነይሩ እቲ ሃዋህው፣ ግብረ መልሲ ናይ መሓዙትኪ፣ ናይ ስድራ ቤትኪ፣ ንዓኺ ዘጋጥመኪ ዝነበረ ብድሆታት እንታይ ይመስል ነይሩ? ኣብ ግዜ ፍቕርኹም ከመይ ኢንጆይ ትገብርዎ ነይርኩም? ኣብቲ ሰዓት ኣነ ኣብ ፓቮኒ ሶሻል ሰንተር ተምሃሪት ናይ ኢደ ጥበብ ነይረ ማለት እዩ። ዝተፈላለየ ኢደ ጥበብ፣ ከም ስካውት፣ ሳርቶ፣ ርክያሞ፣ ዝኾነ ኢደ ጥበብ፣ ኣሰራርሓ መግቢ፣ ኣብ ግዜ ክረምቲ ድማ ብዓቕምኻ ጥልያን ቁሩብ ስለ ትፍትን ትፈታትን ተተርጉም ኣተርጉምካ ተስተምህር ከም ግዜያዊ ማእቶት ዓይነት ማለት እዩ። ሕክምናታት እንዳወሰዱ፣ እንዳ ፅሉላት እንዳወሰዱ ዝኾነ ኣገልግሎት ንገብር ይገብሩና። ሕጂ ኣብኡ እቲ ድንጋፀ ካብኡ እዩ ኮይኑ ዝስምዓኒ ኣነ። ካልኣይ ኣብኡ እንታይ እዩ፣ ሰብኣውነት ንክስምዓካ ብጣዕሚ እዮም ደስተምህሩኻ። ኣብቲ ዕድመ እቲ ድማ ኣነ ጓል 13 14 ዓመት ነይረ። ጓል 15 ዓመት ዲግሪ ባዚ ዲፕሎም ናይ ሳርቶ ተመሪቐ። ኣብኡ ከለና ኮኦፐራቲቫ ዝበሃል ድማ ሳርቶ ስራሕ ቆፂሮምና። ሕጂ ኣብኣ እያ እታ ሌላና ምስ ሳሙኤል። ቁሩብ እንታይ ፍልይነት ነይራህና፣ ካቴድራለ መምህር ፀሃየ ዝበሃል ናይ ጥልያን ነይሩ። ኢንተርሜሎ ዝበሃል ድማ ናይ ጥልያን ቤት ትምህርቲ ነይሩ። ኣብኡታት ይመሃር ነይረ ብገንዘበይ ስራሕ ስለ ዝጀመርኩ ማለት እዩ። ተወሳኺ ትምህርቲ ሓምሻይ ክፍሊ ኣብ ቤት ትምህርቲ ጋሽ ባርጅማ ይመሃር ነይረ። ነዚ ኩሉ እንዳማላእኩ ዳርጋ ኣብ ገዛይ ኣይርከብን እየ ነይረ ማለት እዩ። ካልኣይ እንደገና ድማ ቀዳመይቲ ጓል ኣንስተይቲ ቦኽሪ እየ ንስድራይ። ኣወዳት ኣለዉ ክልተ፣ ነደይ ቦኽሪ እየ፣ ነቦይ ድማ ሳልሰይቲ እየ ማለት እዩ። ግን ናይ ጓል ቦኽሪ እየ፣ ብሌን ዓይኖም እየ። ሕጂ ትምህርቲ ብጣዕሚ እየ ዝፈቱ፣ ኩሉ ኣብዚሐዮ ብስታይ ቢዚ እየ ነይረ ብጣዕሚ። ኣብኣ ድማ ኣብ መንገዲ ንላለ። ኣብ መንገዲ ማለት ዝብለኪ ድማ ኣብታ እንዳ ሙዚቃ ማለት እዩ። ደርፊ ፈቱ እየ። ካሴት ከምልእ፣ ካሴት ደምሲስካ ምምላእ ነይሩ ሽዑ ገንዘብ ክሕግዘካ። ደሞዘይ 150 እዩ። ከተኣኻኽል ስድራይ ድማ ስለ ዝሕግዝ ይመላለስ። ኣይተመልአትን ኣይተመልአትን ኣብኡ ርእየኒ። ዳሕራይ ምስ ባባ ድማ ኣፋለጡ እዮም። ምምሕዳር ስለ ዝነበሩ ክልቲኦም ይሰርሑ ነይሮም። ጓል የማነ ጓል የማነ ብሎኒ ካብዚኣ ሌላና ትጅምር። ካብኡ ከም ትብልዮ ዘለኺ መሓዙት ነይረና ንክልተ፣ ክልቲኤን ይርጋኣለም እዩ ሽመን። እታ ሓንቲ እኳ ኣብዚ ቀረባ ግዜ ሰሚዐ ጀርመን ኣላ፣ ሓንቲ ከዓ ኣብዚ ኣላ በዓልቲ ሓዳር ኮይና ማለት እዩ። እውይ ዝወድስ ሰላም ኢሉ እናሓልፍ እሞ የደንግፀኒ በቃ ከምዚ እንዳገበረ እዩ ዝኸይድ። ፀሓይ ይሃርሞ፣ መኪና መፅኦ፣ ኣብ ግዜ ክረምቲ ድማ ጭቃ ዶ ይሃርምኦ ገለ። ኣንቲ ምሕረት ካልኦት ስንኩላን እናሓልፉ ኣለዉ ንዖምስ ዘይትዝክርዮም ይብላኒ። እንድዒ በቃ ስድራ ዶ ይህልውዎ በቃ ብዛዕባስ ማራ ይሓስብ። ብጣዕሚ የደንግፀኒ። ዳሕራይ ኣበይ ንፈላለ? ኣብዚኣ ባር ገብራይ ትበሃል ንፈላለ። ይረኽበኒ እኮ እቲ ኣብዚ መንገዲ ቀፃሊ ንራኸብ። እቲ ካሴት ተመሊኡ ተገዚኡ ተወሲዱ እዩ። ግን ሰላም ክብል ኮም ይሓልፍን ጓል የማነ ብሽመይ ከማን ጥዑይ ጌሮም ኣይፈልጡን እዮም። እታ ሌላና ካብዚኣ ትጅምር። ገዛውተይ ድማ ብልምዲ ኣሰፋሽ ገበያ ወይ ከዓ ቁፅሪ 7 ተበሃል ኣሎ ሕጂ ቁፅሪ 7 ትዘረሉ ቦታ ኣብኡ እዩ ነይሩ ገዛይ። እሱ ናብ ሓሊበት ገፁ መፅእ ኣነ ናብኣ ገፀይ። ካብኣ ሌላና ብከምዚኣ ትጅምር። ሻሂ ከስትየ ክብለኒ ይኣብዮ ይሓፍር የብል ነይረ። ኣብ መንጎኡ ይጥርጠር ኣብቲ ከባቢ ይሕመ። ብዕርክቱ መሓዙተይ ከዓ በቃ ምሕላፍ ከልኣኒ መፅዩ ዝሓለፈ ስንኩል እናሃለ የላግፃለይ። በቃ የደንግፀካ እዩ በቃ ክፅቡቕ ከዓ ምሽ ገለ ይብለ። ፅቡቕ ከዓ ርእዮ እሞ ብለን። እዋ እቲ ክፉእ ከ እንታይ ገበረ ድስንክል ይብላኒ። መቸም እንዳስሓቕና ንመፅእ። ካብኡ ይፍለያኒ ሻሂ ከስትየኒ ብዙሕ ግዜ ይሓትት። ኣይገበርክዎን ንእሽተይ እየ ከዓ ነይረ ሓቂ ዘረባ። ዳሕራይ ኣብ መንጎ ኣቦኡ ይዓርፉ። ምስ ዓረፉ እዚ ዓርኩ ዝብለኪ ዘሎ እንዳ ሙዚቃ ቤት ኣብ ሕሜታ ስለ ዝኣተኹ ንጎ ሰዓት 8 ንስራሕ እንዳወፈርኩ ናብቲ እንዳ ሳርቶ እንዳወፈርኩ ምሕረት ይብለኒ ኣብ መንጎ ዓማዊሉ። ኣቤት ኢለ ጥው ይብል እሞ ሓንሳብ ንዕሞ ክነግረኪ ይብለኒ። ቁሊሕ ኢለ ማለት እዩ ቅርብ ኢለዮ። ሓሙኺ እንድዮም ዳ ዓሪፎም ብለኒ። ሕጂ ዓሪፎም ጥራሕ እየ ኣነ ዘስተውዕል ዘለኹ። እቲ ሓሙኺ ወይ መዓስ ርእሲ ሒዘ በይነ እየ ብዝጎደና። ሽዑ ጠሚትኒ ከረጋግፅ እዩ ማለት እዩ፣ ምክንያቱ ይሕመስ ስለ ዘለኹ። ድሓር መን እዮም ክሓሙይ ኢለ፣ ኣቦኡ ንሳሙኤል። ወይ ሓወይ በቃ ዝገደደ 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 በቃ ብጣዕሚ ተጨኒቐ ይውዕል። ኣብ ስራሕ ይወፍርስ ክዳን እንዳሰፈና ይነግረን ነተን መሓዝተይ መፍቶተን በቃ ሓሙኣን ምሕረት ዓሪፎም ገለ ብላ ማለት እዩ። ወይ ደሓን ብዝኾነ ንብፃሕ ኢልና ብሓበሬታ ኣብዛ ባር ገብራ ኢና ንፈላለ። ስንኩል ኣበይ ገዝኦ እንዳበልና ቀይሕ ሳሙኤል ስንኩል ፍሉጥ እዩ፣ ክልቲኦም ግን እቲ ሓደ ሳሙኤል ፍሉጥ እዩ እንዳበልና ንመፅእ። ተሸፋፊንና ነፀላ ንበፅሕ። ምብፃሕና ጌርና ኣጋጣሚ ፀንሓና ነብሲ ምሓር ዓርኩ ገባር ዝበሃል ስለ ዝፈልጠኒ ክነግሮ እየ ይብለኒ። ሕራይ ኢልና። እቲ ዝገርመኪ ግን በቃ እቲ እንታይ በቃ ቁርሲ ሒዝና ንኺድ ከዓ ብላኒ። ሕራይ ኢልና ከዓ ባኒ ዋፂና ሻሂ ፍሊሕና በቃ ካበይ እዩ ካብ ገጀረት ኣምፂና ከዓ ንበፅሕ። ኮፍ ኢሉ ፀንሓና። ሽዑ ሓንቲ ቤተሰቦም ደቢስክን ከዓ። ደቢስና። ሓንቲ ቤተሰቦም ሽዑ እዘን ቆልዑ ንመን ፈሊጠን እየን ዝመፃ፣ ክንደይ እዮም፣ መን እዮም ስድርኡ ኣይንፈልጥን። ስሒባ ሽዑ እንዳ ከፍቲ ዝበሃል ካንሸሎ ኣሎ፣ ከም ስታላ ዝነበሮ ቀደም ናይ ስድርኡ ማለት እዩ። እንዳ ስታላ ኣብቲኣ ንዓ ነገር ኢላ ኣብ ካልኣይ ካንሸሎ ትወስደና እሞ እዘን ደቂ ንመን ፈሊጥክን ኢኽን መፂኽን? ንሕና ወላ ሓደ ክንበፅሕ መፂና። እሞ ንመን ፈሊጥክን? ወላ ሓደ ክንበፅሕ መፂና። ቀር ኢልና ኢና ዋ። ሰለስቴና ተፋጠጥ ኮይኑ ንሕራይ ንቋናጦ በቃ። ንመን ፈሊጥክን መፂኽን እዘን ደቀይ? መን ከፈልጠልክን ኣሎ? ንሳሙኤል ኢና ንፈልጥ። ኣነ ስቕ በቃ ከምዚኣ ኢለ። መን ኢኽን እያ ትፈልጦ ፅቡቕ ገይራ? ኩላህና ኢና ንፈልጦ። መን ትፈልጦ ቁሩብ? እዚኣ ሽዑ እቲ ሓንቲ፣ እዚኣ ከዓ እቲ ሓንቲ። ኣበይ ትፈልጥዮ? ፅቡቕ ጌርኪ ከም ትፈልጦ ትመስላ። ኮምፒውተር ብሓንሳብ ንምሃር፣ ኮምፒውተር ምሃር ከም ዝነበረ ሰብ ዝፈልጥ፣ MCS ምሃር ነይሩ። ዋ በቃ ፅቡቕ ንዓና ይበላ ንሳንዳይ ሰላም በላ፣ ሓትኑ እያ ማለት እዩ። መን እያ ሳንዳይ ይብላ ኣዲኡ ማለት እያ። ኣዲኡ ብስርዓት ሓዚና ኮፍ ኢላ ሰላም ኢልና ንወፅእ ግደፍ እዮ በቃ። ሕጂ እቲ ቁልዕናትና ድዩ ዋላ እንታይ ኣብቲ ደገ ወፂኣ ተመሊሳ በላ ተስካር እዚ መዓልቲ እሞ ጓል ስለ ዘይብልና ኣብዚ ገዛ ክትሕግዛ ምፃ ትብለና። ገደዳ ሽዑ ከብደይ ምኽኣል ኣብየን በቃ ጓል የለን። ድሕግዞም የብሎምን ወይ ንፉዓት እዮም ሓቂ ዘረባ ኣሕዋቱ ከዓ መኣዲ ክትቅረብን ክትለዓልን ኣንስቶም ክመን ክስታይ ይገብሩና ዘረባ ብጣዕሚ እዮም ንፉዓት። ግን በቃ ጓል ደይብሎም ኢልካ ከዓ ደንጊፀ ተመሊሰ ሒዘየን መፅእ ክንሰርሕና ምስ ጓል ገዛ ኮይና። ጓል ገዛ ኮይና ሰለስቴና ከይንፈላለን ኢና። ተስካር ሓሊፉ ካብዚኣ ፅቡቕ ሌላ ንገብር ሓቂ ዘረባ። ይሓተኒ ሽዑ ጥዑይ ገይሩ ይሓተኒ ማለት ናብ ዝገደደ ነርወይ ክኸይድ ደልዩ። ነርወይ ክኸይድ ምስ ደልየ ቁሩብ ትኸብደኒ፣ ምክንያቱ ኩሉ ሰብ ይርእየኒ ምስኡ ሓደ ካልኣይ ከዓ ፈትዎ እዩ ማለት እዩ። እንታይ ፈትወካ ትብል ግን ፍቅረካ እየ ፈትወካ ከዓ ይበሃልን እዩ። ሓራይ መመኽነይታ እንታይ ይጥቀም እሞ ሳሙኤል እንታይ መስለካ ሕጅስ ኣነ ምሳኻስ ኩሉ ሰብ ርእኒ እዩ። ሕጅስ በቃ ንስኻ ከዓ ትኸይድ ኣለኻ ንወፃኢ። በቃ ሕጂ ኩሉ ሰብ ስለ ዝረኣየንስ እንድሕር ንስኻ ትኸይድ ኣለኻ ወፃእስ እንታይ ክብለኒ እዩ ሰብ? በቃ ዕዋላ ክብለኒ እዩ ሰብ። ሕጂ እንታይ ንግበር ይብሎ። ምለስ እንዴ መዕለቢ ግበረለይ። እወ ክትምለስ ምለስ ደኣ ክምለስ እንዲኻ ግንሲ በቃ ሕጂሲ በቃ ክትሓስብ ከ ኣለካ ገለ ብሎ። ፀገም የለን እብለኒ። ሕጂ ኣብ ከምኡ ኩነታት እንከለና በቃ ፀገም የለን ምስ መፃኹ ኣነ እኮ ኢልኒ ሽዑ ኣነ ብኣይ ወገን ሽግር የብለይን ስድራ ይቕበሉክ እዮም። ብኣኽ እውን ግን ክብረት ንዓኺ ክብረት ንዓይ ግን ስድራና ከነዳሉ ይብለኒ። ኣነ እኮ ትምርዓወኒ ይኮንኩን ኢለካ ግንሲ እንታይ ንኹን ኣብቲ ጉሰብ በረኻ ሃዲምኪ። በቃ ተመሊሰ ከዓ ሽዑ ክኸውን ድዩ ከዓ ፈሪሐ ሰንቢደ ከዓ ተመሊሰ እንታይ ድዩ ኩንኩን ድዩ ክብል ዝዓይነቱ ከዓ እንታይ ትሓስቢ ንስኺ ከ ብለኒ። እንድዒ መጨረሽኡ እንታይ ኢና ክንከውን ማለት እየ። በቃ ፀገም የለን ኣነ ነርወይ በፂሐ ክመፅእ እየ ኮርሰይ ምስ ወዳእኹ ብዛዕባ መርዓና ክንዘራረብ ኢና ብለኒ። ኣጋጣሚ ገዛና መርሓኖ እዩ ዓድና። ገዛ ሰሪሖም ገዛ ስለ ዝሰራሕና ከዓ ክንቅይር ኣለና ግድን። እታ ቦታ ምቅይያር ጌርና ንፀንሕ። ኣብዚኣ ግን MBY እታ ቴሌፎን ቀደም ቴሌፎን ቀደም እዩ ማለት እዩ። ኣብኡ እንዳኸድኩ ቴሌፎን ረኽቦ ነይረ። ካብ ነርወይ ድውል ኣብኣ ረኽበኒ ኩሎም እዮም ይፈልጡኒ። ኣቶ ብርሃነ ብጣዕሚ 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 እየ ከመስግኖ ዝደሊ ምክንያቱ ወላዲ ናይ ክልቴና እዩ። ንክልቴና ብጣዕሚ እቲ ክሕጉስ እንዲ ኩሉ ሰብ ክሳብ ሕጂ ግን ሓጎሱ ዘይወደአ ሰብ ክብለክ ክኽእል በቃ ብጣዕሚ እሱ ንዕኡ ፈትዎ እዩ ንዓይ ከዓ ብጣዕሚ ዘንቐኒ በቃ። ንክልቴናስ ክሳይ ገይርና እዩ በቃ ብገንዘቡን ብኣእምሮኡን ብኩሉ ነገር በቃ ገዛ ከይ ካብ ነርወይ ዝኣክል ንነርወይ ዝኣክል ቴሌፎን ድውለለይ ነይሩ። ናፍቆተይ የውፅእ ነይረ። ካብ ኣስመራ ንነርወይ ትድውል? እወ ይድውለለይ ነይሩ ይድውለለይ ነይሩ የራኽበኒ ነይሩ። ሽዑ ቀሲነ ማለት እዩ። መፂኡ በቃ ዝበለፀ ከዓ ህያባት ኣብኡ ዓርኪ ኣለሃኒ ስለ ዝበለ ከዓ መዓት ህያባት መዓት ህያባት ሒዙለይ መፂኡ። ዳሕራይ በቃ ግድን እታ መርዓ ትኹን ይበሃል ማለት። እንታይ እዩ ሒዘልኪ መፂኡ? እዋ ኩሉ ጫማ ኣይትበሊ፣ ክዳን ኣይትበሊ፣ ጨና ኣይትበሊ፣ ማንካታት ከይተረፈ፣ ኣቑሑት ናይ ገዛ ከይተረፈ ምርዖ መደብ ኣለኒ ምስ በሎ ህያባት። ኣታ ሳሚ። ካብ ኖርወይ እታ መቸም እቲ ባልጃስ ሒዙ መፂኡ ሓቂ ዘረባ ኩሉ ኣረኪብኒ። ሕጂ መጀመርያ ክፈርሕ ጀሚረ፣ ንስድራይ ክነግሮም ከቢድኒ። ብንዳቦይን ብንዳደይን ሓሲበ መሪፀ ሰብ ይሓትት፣ ከምዚ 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 ይብል። ሽዑ ክርዳእኒ ጀሚሩ ስንክልንኡ፣ እቲ ቤተሰብ ከመይ ይቕበሎ፣ ኣባይ ደይኮነስ ኣብቲ ቤተሰብ። ምክንያቱ ወላዲኻ ኩሉ ግዜ ይስእሎ እዩ፣ ዲግሪ ክትሰቕለሉ፣ ወፃኢ ክትከደሉ፣ እዚ ክትገብረሉ፣ እዚ ክትገብረለ እዩ ድብለካ። ኣነ ከዓ ሓንቲ ካብኡ እየ ማለት እዩ። ሕጂ ኮፍ ኢሉ ኣብ ሞቶ ከምዚ ኢሉ ዝኸይድ እየ ክምርዖ ክትብልዮ ሲ ንዓይ በቃ ሽልማተይ ሽመተይ በቃ ብጣዕሚ። ተባረኺ። ብጣዕሚ ስንክልንኡ ብጣዕሚ ብጣዕሚ እየ ዝፈትዎ። ምክንያቱ ዶክተር ዮናታን ዝበሃል ሞቶ ምስ ኣምፃሉስ ኣይትዝውራን ኢኻ ኢለዮ። እታ ከምዚኣ ፈትዋ ነይረ በቃ፣ እታ ዝቃለሳ ዝነበረ ናይ ተስፋ መንገዲ ዝኸዳ ዝነበረ፣ በፂሐ ደይ በፃሕኩም ገዛይ ዝብላ ነበረ። ብጣዕሚ ብጣዕሚ ልበይ እሳ እየ፣ በጃኻ ኣይትሓዛ ኢለ፣ እሳ ምስ ሓዝካ ስንኩል ትመስለኒ ይብሎ ነይረ። ብጣዕሚ ኣይቅበሎን ነይረ። ካብ ዓዲ ጥልያን እያ መፅያ። ናባይ ክትመፅእ ከለኻ እታ ከምዚ ኢላ ትኸይድ፣ ኣነ እውን ክደፍኣካ እየ ዝደሊ ይብሎ። በቃ ብጣዕሚ ጥዑም ዝኾነ ፍቕሪ ኣሕሊፍና። የዕርኽቱ እውን ነይሮምና ምሳና ዝሳተፉ፣ ፈተውቱ ነይሮምና፣ ብጣዕሚ የኽብሩኒ። ብጣዕሚ በቃ ሓንቂቐ እየ። እሱ ጥራሕ ዘይኮነ ፈለጥቲ ፈተውቲ ከይተረፈ ሓንቂቖምኒ። ሕጂ ብዚኣ ክነግረኪ ግን ሓትነታተይ ሓትነይ ናብ ኮይኑ ይነግሮም፣ ምሕረት ፍቓድኪ እንተኾይኑ በቃ ልብኺ ዓቢ ስኺ ኢኺ ከዓ ትነብርዮ፣ ሓሲብኪ ገለ እንዲኺ ኣብ ጎንኺ ኣለና ይብሉኒ። ብንዳቦይ ወገን ከዓ ሓንቲ ሰብ መርፅ ቁሩብ ክስታይ ትገብር፣ ምክንያቱ ናይ እንዳቦ ነገር ኣሎ። ሓቂ ዘረባ ከዓ ባባ በይኑ እዩ፣ ሓደ እዩ፣ ሓደ ሓዉ ነይርዎ ተሰዊኡ እዩ። ሕጂ እሳተይ ትብለኒ ኣልሚኖስ ሓደ ሓዉ ዝጎይ ዝሕግዞ እኳ ከይከውን ምሕረት እንተኾነ ንእሽቶ እየ ክደለኺ ሓንሳብ ተፀመሚ ትብለኒ። ካብኡ ዝተረፈ ግን ዳስ ክሰርሓሉ ዝኽእል ክጎየሉ ዝኽእል እባ ነዚ ሓወይ ትብለኒ። ልበይ ክትንክፈኒ ደለኹ ናብኡ ከለኹ ክገርመኪ ስጋብ ሕጂ እውን ርክብ የብልና። ኣይፀሊአ ኣይኮንኩን ግን ብጣዕሚ ከቢድ መልእኽቲ ስለ ዝሃበትኒ ክሕደት ኮይኑ ተሰሚዕኒ ብስድራ ቤተይ። ኣይኮነን ከዓ በቃ እዛ ዕላማ እዚኣ ክሕዛ ኣለኒ። ወይ ሳሙኤል ስንኩል ኮይኑ ንምንታይ ንብሩ መርዓ ዘይምርዖ፣ ንምንታይ ዘይወልድ፣ ንምንታይ በቃ እዚ ክብለኪ ግን ኩንትራት ናይ ስራሕ ኣይኮንኩን ሒዘዮ፣ ፍቕሪ ብፍቕሪ ኩንትራት እየ ሒዘዮ ማለት እዩ። ካባይ ዝረኽቦ ፍቕርን ካብ ውላዱ ዝረኽቦ ፍቕርን ብጣዕሚ ህንጡይነት ነይሩኒ ማለት እዩ። እገልፀሉ እውን ነይረ እየ። ካብ ንሱ ኣነ ዝገለፅክዎ ፍቕሪ ይበዝሕ። ፍቕሪ ናይ ፆታዊ ፍቕሪ ዘይኮነስ ኣብኡ ደለካ ሰብኣውነት ፍቕሪ፣ ሰብኣውነት ፍቕሪ ምስቲ ስንክልና ክንወልድ ምዃንና እንተዘይወሊድና እውን ዘይከኣል የለን በቃ ይብሎ ነይረ። ኣብዚ ከም ዝብለኪ ብዙሕ ሽዕኡ ባባ ማማ ነጊርያ ናይ ዜሮ ምስ ኮነት ማማ ከዓ ዋ ምሕረት ጓለይ ኣነ ኣይውስኖን እየ፣ ቁርብ ክብድ ኢለ እያ፣ ግን ነቦኺ ቀስ ኢለ ከረድኦ እየ ትብለኒ። በቃ ብትሒም ትሒም ተስፋሕፊሓ። እሱ ከዓ በይነይ ኣይወለድኩኽን፣ እቲ ወዲ ፈልጦ እየ፣ ለባም እዩ፣ መስተውዓሊ እዩ፣ ኣመሓዳሪ እዩ። ብጣዕሚ ፈልጦ እዩ፣ ብጣዕሚ ብጣዕሚ ፈልጦ እዩ። ምሕለሉ እየ ኢልኒ። ከም ሰብሲ ከም ስንኩል ኣይኮነን፣ ከም ሰብሲ ጌጋ የብሉን። ግን ምሕረት ጓለይ ማለት እዚ ሕማም ዝመሓላለፍ ከይከውን፣ ስንኩል ስንኩል ከይወልድ፣ ዳሕረ መዓልቲ ካልኣይቲ እዚ ሕብረተሰብ እንታይ ይብለን፣ እዚ ቤተሰብ ተሓተተ ፍርቁ ዋእ በኹሪ ጓልካ ብሎ፣ ገሊኡ ሰብ ና ዝብል ተጋጭይዎ። ከቢድ፣ ብጣዕሚ ከቢድ፣ ምስ ስድራ ቤተይ ብጣዕሚ ከቢድ ነይሩ፣ ከቢድ በቃ። ካብቲ ዘዕበዩኒ ንላዕሊ ኣብታ ናይ መርዓ ብጣዕሚ ከባድ ኮይናቶም። ሽዑ ብምኽሪ እንታይ ይብሎም ኣነ፣ እባ እንታይ ይብለና ሓዉ ኣሎ ተጋዳላይ ሙሉጌታ፣ ኣብዚ በፂሕኩም ዋላ ዓቢ ሓዉ ኣሎ፣ ኣብዚ በፂሕኩም ፀገም የለን፣ በቃ ፍቓደኛ ጥራሕ እንቋዕ ኮንክ እምበር ፀገም የለን። ዋላ ናይ ክልቴኹም ኣብ ገለ መርዓ ግብር ኣቢልና እኮ ገዛና ክትኣትዉ ትኽእል። ኖ፣ ክብሪ ስድራይ ኣብ ቦትኡ ኮይኑ፣ ክብሪ ስድርኡ ቦትኡ ኮይኑ ክፅበዮም እየ፣ ከእምኖም እየ። ዘይምርዳእ እዩ፣ ሓልዮት እዩ። ግዜ ዝወሰድኩሉ ኣጋጣሚ ነይሩ እዩ ማለት እዩ። እዋ ግዜ ነይሩ። በቃ ናይ ክስታይ ብትዕግስቲ በቃ ኣይሓርቕን እየ ነይረ። ንስድራይ ግን ከምዚ ኢሎም ኣለዉ ሕሰብ እዮ፣ ከቢድ እዩ ማለት እዩ። መቸም ሽዕኡ ንዕልል ንዕልል ዝዓርኩ ዮሴፍ ነፍሱ ምሓሮ ወዲ ሃንስ ገጀረት እዩ። እሱ እውን ሳሚ ሓወይ እንቋዕ ኣብዚ በቕዓካ እምበር መደቀሲ የገድፈልካ እየ። ስድርኡ ደገ እዮም ነይሮም። ስድራ ገዛኻ ድላይካ ኣይትገብሮን ኢኻ። እሱ ግን መስዋእቲ ከፊሉ ማለት እዩ። መደቀሲ ይገድፈልካ እየ። ሕጂ በኣነ እንታይ ብሎ ገዛ ንካረ ሓሲና እሞ ገዛ ንካረ ሽዑ ጓለይ ሃዲማ ክብል ነቲ ሕብረተሰብ ከእምን ከኣትዎ ነቲ መርዓ ስድራይ ከይመሪቖም ከይውፁኒ ግን ኣይምርዓውን እየ። ከእምኖም ኣሎ። ክወልደልካ ማሽ ሓዳር ኣብ ደገ ደኣ ገብረልካ እምበር እንዳ ስድራኻ ኣይኣቱን እየ። ተረዲእኪ? ምሳኻ ክነብር እየ ግን ኣብ ገዛ ክራይ። ሕራይ ተኢሎምና ፅቡቅ፣ ሕራይ ተኢሎምና ግን ኣብ ገዛ ክራይ። ሕራይ በቃ እዚኣ ምስ ሰምዐ እዚ ዓርኩ ከዓ መደቀሲ እዩ ገድፈልና። ኣነ ከዓ ሓቂ ዘረባ ሰሪሐ ገንዘብ ነይሩኒ እሞ ምሕረት ክንድቲ ዝሃብክኒ ክብሪ ኣይከውንን እሞ ደስ ክብለክስ ነቲ ጥርሑ ዘሎ ገዛ ክመልኣልኪ ይብለኒ። ኮምፕሊት ገዛ ኣርማድዮ፣ ከረዴንሳ፣ ዓራት ምስ ፍርናሹ ገሊኡ ኩሉ ይግዛእ። ሳሚ እዚ ኩሉ እወ ሳሙኤል እወ ብሓንሳብ ብሓንቲ መዓልቲ ተገዚአን። ኣነ እውን ኣይሰነፍኩን ዘቐመጥክዎ ሰልዲ ነይሩኒ። መወልወሊ ሰለስተ ዓይነት መወልወሊ ገዚአ። ኣቑሑት ግደፍ እዮም ኩሉ ማለት እዩ። ኣቑሑት ቅድሚ ሓዳር ኩሉ ተዳልዩ። በቃ ኩሉ ዓይነት ኣቑሑት ተገዚኡ ነታ ከረዴንሳ መሊኣ። እዚ እንዳ ቡን ዝገል በቃ እንታይ ዝጎደለ መወልወሊ ምሽ መወልወሊ ገዛ ደው ዝበለ ናይ ኢድን ናይ ገለ ከምኡ ስኮባ መኾስተር በብዓይነቱ እዚ እንታይ ድልውቲ ነይረ ማለት እዩ። ኣብዚ ሕጂ ኣደይ በቃ ነደይ ነግራ ማማ ነግራ ማማ ከይዳ ኣለኹ ኢልያ። ከምዚኣ ከምዚ ባባ ሕራይ ተይሉ ፅቡቅ ኢልያ። ኣነ ወላ ሓደ ተመርዒኹምኒ ፅቡቅ ኢልያ፣ እንተዘይመርዒኹምኒ ግን በቃ እሱ እየ ዝመርፅ። ፅባሕ ንጎ ከዓ ክትሕጎሱ ኢኹም። ነቦኻ ግን ደፊርካ ስለ ዘይበሃል ነደይ ይነግራክ ኣለኹ ብላ። ክትጎህጊኒ የብልክንን ክትሕጎሲ እየ ክብላ። ኣበይ ኣለኻ ኣብ ከምዚ ቦታ ኣለና ብላ። ገጀረት እውን ስለ ዝዓበናሉ ትፈልጦ እያ፣ ትወዲ እውን ትፈልጦ እያ። ወይ እንዳ ዮሃንስ ደሓን ፀገም የለን ትብለኒ። መፅያ ትሕዝቶኣ ሒዛ ትመፅእ ብጣዕሚ ትሕጎስ፣ ብጣዕሚ ትሕጎስ። ኣብዚኣ ክነግረክ ግን ሳሙኤል ካብ ኣዲኡ ተፈልዩ ይፈልጥን እዩ። ተፈልዩ ኣይፈልጥን እዩ። ኢንተርኮንቲኔንታል ከዓ ስራሕ ጀሚረ ኣለኹ። ብዙሕ እየ ስራሕ ጀሚረ። ስራሕ ሰሪሐ ሳርቶስ፣ ስፔር ፓርት ናይ መርቸደስ፣ ናይ ፊያት፣ እዚ ኩሉ ዝሰርሕ እሞ ደሞዝ ስለ ዘይዓገብኩ ለውጢ ስራሕ ሕተተለይ ይብሎ እሞ ሮራ ሬስቶራንት፣ ኣቶ ጆን፣ እዚ ቀረባ ግዜ እኳ ዓሪፉ ኣሎ። ይሓቶ እሞ ነዚ ኣይከውን እዩ ስራሕ ነዚኣ ብሎ ኣስመራ ፓላስ ኣፕላይ ክገብረላ ኢሉ ፅሒፉ እንካ ኣብኡ ኣፕላይ ግበርዎ ብለና። ኣፕላይ ምስ ገበርኩ ሰላም ሆቴል ዝሰልጠኑ ነይሮም። ካብኣ ግን ናይ ሳርቶ ግዲ ዘየለዉ ኮይኖም በታ ስፌት ክዳን ተዓዊተ ቀዳመይቲ 27 ወፃእተኛታት ቀዳመይቲ ኤርትራዊት ቁፅሪ 28 ታሴራ ነይራ። ሓበሻስ ቀዳመይቲ ማለት እዩ። ነይሮም እኮ ኣብኡ ዝሰርሑ ግን ፐርማነንት ይኮኑ። ኣብኡ ተቆፂረ ናብ ላውንድሪ ማለት እዩ ተቆፂረ። ሕጂ ብስፌት ቅልጣፈ ኣርኤ ወሸር ነይረ። ካብ ወሸር ሱፐርቫይዘር ጠቕላላ ናይ ላውንድሪ ሱፐርቫይዘር ኮይነ ን7 ዓመት ኣገልጊለ። እዚ ክብለኪ ግን ናብቲ መርዓ ክመልሰኪ፣ ስድራ ቤት፣ መስከረም ገፁ ትብፃሕኩም ተባሂሉ ማለት እዩ። ከምዚ ኮይና ኣላ ጓለይ ምስ በልዋ ኣባ ብኢዳኒ ገዛ ምስ ወፃኺ ምስ ወፃእና ቦታ ክርዒሞም። እወ በቃ ሕጂ ረቲዓትና እያ ተባሂሉ ይጥዓማ ተባሂሉ መርዓ ይቆፀር ተባሂሉ ንጥሪ ይቁፀር። ጥሪ ሕጂ እንታይ ፀገም ዘጋጥም ኢንተርኮንቲኔንታል ተኻሪዎ ንኣስመራ ፓላስ ሽዑ ይምረቕ። ኣነ ዕለት 9 ሰንበት ክምርዖ ዕለት 8 ይምረቕ ኢንተርኮንቲኔንታል። ሕጂ ብዚ ብጣዕሚ እቲ ስራሕ ቢዚ ኣሎ ማለት እዩ እቲ ትካል። ኣነ ከዓ ቅድሚ እቲ ትካል ምኽፋቱ እየ ተቆፂረ ዘለኹ። ስራሕ ስለ ዘይፍቀድ ከዓኒ ሕፁናት ኣይተሓፀናን። ከምዚ ዓንተይ ሳሙኤል ዝብለክ ነበረ ቀልጢፋ ትጀምር ተባሂለ ቀልጢፈ ጀሚረ። ፅቡቅ ስራሕ ሰሪሐ ልክዕ ኣብ 9 ወርሕና ድማ ኮኸብ ጓልና ተወሊዳ። ኮኸብ ከም ዘጋጨወት ኮኸብ መፀ። ብጣዕሚ ብጣዕሚ ሕጉሳት ነርና። ሕጂ እቲ ስድራ ቤት ኣብዚ ሕማቅ ኣሎ ክትብልዮ ኣይትኽእልን ኢኺ። ፅቡቅ እዩ ምክንያቱ ናይ ውላዱ ትምኒት እዩ ናቱ እዩ። ግን ብምንታይ ትረትዕዮ ብናትኪ ክስታይኪ ኣካይዳኺ ወሊድና ወድን ጓልን ወሊድና ብጣዕሚ ሕጉስ ነይሩ። ኣጋጣሚ መንጎ ይገለፅኦን ፍትሕ እውን ኣጋጢሙ ማለት እዩ። እቲ ፍትሕ ምኾን እዩ ምክንያት ከዓ ኣብኡ ዘይምርድዳእ ናይ ሓዳር እዩ። በቃ ዘይምርድዳእ መስለኒ መስለኒ ኢልካ ክስታይ ማለት ኣሎ። ክንደይ ቆልዑ ቀሊል ነገር ክልተ ወድን ጓልን ምስ ወለድና ፅቡቅ ኢና። ክገርመኪ ሽማግለ ውዒሎም ምሸት ደገና ንድረር ደገና ነምሲ ሽማግለ ምስ ረኣና ሆ ንብል ሽማግለ ምስ ወፁልና ንዘናጋዕ። በቃ ኣቑሑተይ ተፋቲሐ ክወፅእ ከለኹ 2 ወርሒ ምውፃእ ኣብየ ካብዚ ገዛ ይወፅእ ነይለ ተፋቲሐ ከለኹ ምስ ኣሕዋተይ ሓፍተይ እውን ነይራ ምሳይ ገነት ሽሙ። ብጣዕሚ በቃ ከመይ ጌርና ክንገድፎ ከመይ ጌረ ክገድፎ ኢለ እያ። ውሽጥኹም ኣይተቐበሎ? ብፍፁም ብፍላይ ኣነ ኣይተቐበልኩን። ኣነ ኢኻ ኣይደልን ዝብል ዘለኹ እኮ ኣነ ኢኻ ፍትሕ ዝመርፅ ዘለኹ ሓቂ ዘረባ ናይ መጀመርያ ዋላ ታዕታዕ ይኹን ዳ እምበር ፍትሕ ዝብል ዘለኹ ኣነ እየ። ግን ፍጹም ነታ ስንክልና እቲኣስ እንታይ ይግበራ ኣነ ሕጂ? እንታይ ገዲፈላ ይኺድ? ቆልዑ ሒዘ ኸይድ፣ ኣብ መንጎ መጺኡ ደቀይ ሃብኒ ይብለኒ፣ መርሓኖ እየ ዘለኹ፣ ኖ ኣይሂበካን እየ፣ መጽእ ባእሲ ዶ ኣይኮነስ፣ በጃኺ፣ በጃኺ ይብለኒ። ሕራይ ንማቐል ተባሂልና ኮኸቡ ይወስዳ። ተመሊሰ ኣብዚኣ ግን ክነግረኪ ስድራ ቤተይ ዝገደደ ቁስሊ ዝኾነቶም ሸዓ ክቕበሉኒ ይከኣሉ። ንምንታይ ገደፍክዮ? ኖ፣ ኖ፣ ፍትሕ፣ ምኽንያቱ እቲ ስንክልና ዘምጽኦ ጠንቂ ዓይነት ከኣ ኮይኑ ሽዑ። ትኽእልዮ ዲኺ ኢልናኪ እንዲና። ከምዚ እኮ እዩ፣ በቃ፣ ሲልካ ሽዑ ንሸፈነ ተጠቒሞምሉ፣ ሓቂ ዘረባ። እወ፣ ኢልና እንዲና ኢልና እንዲና ንምባል ዕድል ኮይንዎም። ዋላ ዓው ኢሎም ኣይዛረቡ እምበር፣ በቃ፣ ቀደሙ ይኽእል ኢልክ እምበር፣ ከምዚ ኢልክ እምበር ኮይኑ፣ 5 ዓመት ተፋቲሕና። እወ። ኣብቲ ውሽጢ 5 ዓመት ግን ኣብ 2 3 ዓመት ብጣዕሚ እዩ ንዕ በጃኺ ንተዓረቕ፣ ግደፍ እዞም ደቅና፣ ግደፍ ይብለኒ ፍጹም። ሓቁ፣ እወ። ምእንታን ሰባት ከይራኸብ ኣይኮነን ንዕኡ፣ እወ። መዓት ሽዑ ሓያም ብዙሕ ጠማት እያ። በቲ እወ። ንክምርዓወኪ፣ በቲ ሰብ ኣምጺናልኪ፣ በቲ ገለ እዩ ዝብለኪ ሰብ ፍጹም። ሰብ ከይርኢ ምእንታን ኣብ ኢንተርኮንቲኔንታል ናይ ለይቲ ሽፍት ትሰርሕ ነይረ። እወ። ቀትሪ ደቂሰ ውዕል፣ ለይቲ ስራሕ ኣቱ ቀትሪ። ብሓባር ከኣ ዓቢናዮም። ደሞዘይ ተቐቢለ፣ ሓደ ወርሒ እንድሕር ንስራሕ ግዜ፣ ሓደ ወርሒ ንደቀይ፣ እሱ እውን ከምኡ ብምርድዳእ። እወ። በዓል ናጽነት፣ ሓድሽ ዓመት፣ ክሪስማስ ክኸውን ከሎ ትራኸቡ። ሓቢርና፣ ግድን፣ እወ። ግድን። ፍሉይ ነገር ተሎ፣ ሓዘን፣ ጽቡቕ፣ ሕማቕ ተሎ ኣብ ስድራ ቤትና ግድን። እዚ ክብለኪ ከኣ ቀደም፣ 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 ቀደም መጽየ ምስ ኣደይ የዕሊልና፣ ምስ ደቁ ተቆናኒና፣ ተመሻሺጥና። ምስ ኣዴኺ ማለት ምስ ሓማት? ሓማተይ፣ ብጣዕሚ። ዋ። ብጣዕሚ ሽኮሪና ኣዲኣ ነይራ በቃ። እዋ። ብጣዕሚ፣ ብጣዕሚ ኮፍ ኢላ ትጸንሓኒ። ብዚ በቃ እተው ኣዴኹም መጽያ ገለ ይበሃል፣ ደስ ዝብል ህይወት ኣሕሊፍና። እሱ ሕጂ ነቲ ሓዳርና እውን ኣናዊሕዎ፣ ነቲ ፍትሕ። እዋ። ብሓደ ዘለና ይመስለና ነይሩ። እዋ። መቸም ነዊሑ። ኣብዚኣ ግን ኣብ ኢንተርኮንቲኔንታል ሕጂ ምሕረት በጃኺ ምስ ሳሚ ክንዓርቀኪ። እዋ። ብምሉእ እቲ እቶም ኣባላት። ብምሉእ። ቀጻሊ ናይ ክብሪ ዕድመ ይመጾ ነይሩ እዩ። ቀጻሊ እንድዩ። ሴሌብሬሽን። ይመጾ እንድዩ። ሕጂ እዋ። ብናትኪ ፍቓድ እዩ ከዓ ክኸውን ዘሎ። ሰብኣይ ኣይምጽኦን እየ ተልኪ። እዋ። ፍቱሓት ኢና እንተልኪ ዘገድደኪ የለን። ግን ኣብቲ ዕድመ እንታይ ድብል? ናይ ሓድሽ ዓመት ሰብኣይካ ወይ ሰበይትኻ ዓድም። ስታፍ ፓርቲ ኣሎ በሃል። 600 ገለ ዝኸውን ህዝቢ መምስ ሰብኣይካ መምስ ሰበይትኻ ብውሕዱ። እዋ። ሳሎን ከረን ዝበሃል እቲ ዝዓበየ ሆል እዩ ማለት እዩ። ኣብኡ ኮፍ ኢልና ኣብኡ እቲ ዕድመ ናይ ዕድመ ወረቐት ህቦ ኣየበለን ኣየማትአን ይመጽእ። ከምቲ ስእሊ ዝረኣኽዮ ማኔጅመንት ኩሎም የገልግሉኻ ሽዑ። ከምቲ ንስኻ ተገልግሎም እሶም እዋ። ናይ ክብሪ ገይሮም ይቕበሉኻ። ተቐቢሎምና ዋላ ኩሎም ጸዓዱ ተሓጒሶም፣ ዋላ ሓበሻ ኩሉ ተሓጒሱ። ምክንያቱ ዋላ ኣብ ስራሕ ዝሳተፍ ነይሩ እዩ ኣብቲ ፐርቸዚንግ። እዋ። ኣበርክቶ ነይርዎ እዩ ብግዜኡ። ኣበርክቶ ነይርዎ እዩ። እንታይ የበርክት ነይሩ እስከ? ኣብቲ ስቶር ኪፐር እንድዒ በቶም ምስቶም ፐርቸዘር ይራኸብ፣ ብወረቓቕቲ ገለ ብናቶም ይራኸብ፣ ይጽሕፈሎም ነይሩ። ይጽሕፈሎም ነይሩ እዩ። በቲ ቤት ማሕተም ማለት እዩ። እዋ። ፈልጥዎ እዮም። ካልኣይ እንድዒ በቃ ፈትውዎ እዮም ብጣዕሚ በቃ። ሳሚ፣ ሳሚ፣ ሳሚ ዝብሎ የለን። በቃ ርኢናዮ፣ ሳሚ ርኢናዮ፣ ሳሚ ዝብል። ሽዑ በቃ ኣነ ድሌት ኣለኒ ግን ዝጠለብክዎ ጠለባት ነይሩ። እዋ። እሱ ከዓ ኣይተቐበሎ ማለት በጃኺ ከምዚኣ እንድያ ትኹን ከምዚኣ ከምኡ እኮ ኣይተሓላሊፍካ እዩ እንዳበለ የብለኒ። ኣነ ከዓ ኢደ ኣይሃብኩን። መቸም ሽዑ ናይ ኣብ ቁፅሪ ሰምበል ገዛ ቀይረ ነይሩ ሽዑ እንዳኮ ኣነ ማማ ደርፊ ብጣዕሚ እየ ደስተማቕር ብህይወተይ። እዋ። ሕጂ እዚ ኣብኡ ኣጋጣሚ እዩ ማለት እዩ። ብልበይ ግን ክገጥም ዶ ወይ ክዛረብ ዶ ንኹነትኩም እብል ነይረ። ማለት ነቲ ስታፍ ብጣዕሚ እዩ ዝፅበ ዘሎ እሞ ከዓ ኣምፅኤዮ ዓዲመዮ ከዓ ተሓጒሶም እዮም ዘለዉ። እዋ። ሕጂ ዝኩሉ ህዝቢ ኣብታ ናይ ግብጃ ኣብታ ናይ ግብጃስ እንታይ እሞ እንታይ ክጥቀም ኣለኒ? ካብ ኩሉ ስንክልንኡ ከም ዘይክልክለኒ እዋ። ስንኩል ንሙሉእ ሰብ ጥራሕ ድዩ ፍቕሪ ዝግለጾ? ንሙሉእ ሰብ ጥራሕ። ፍትሕ ንባዕሉ እኮ ብጽልኢ ኣይኮነን ክግለጽ ዘለዎ። ብፍቕሪ እውን ይግለጽ እዩ ፍትሕ ንባዕሉ። እዋ። ስለዚ ዘይኮነ እዚኣ ሕጂ ብምንታይ ገልጽ እንዳሓሰብኩ ናይ ኣበባ ሃይለ ማለት እዩ። ክሳብ እዋ። ሕጂ ከም ብህይወታ ከድንቓ ደሊ እየ ኣይረኸብክዋን ኣጋጣሚ። እዋ። በዚ ምስኡ ትብል ሄድፎን ብጣዕሚ እየ ደዘውትር። ብሄድፎን ገይረ የጽንዓ ፕሌይባክ ገይረ ሲዲ ገይረ ነቲ ዲጄ ይህቦ። ወላ ሓደ ሰብ ኣይፈልጥን እዩ። መሓዙቲ ኣለዋኒ፣ ቀረብቲ ኣለዋኒ። እሱ ኣሎ። እዋ። ግን እንታይ ኣጋጣሚ እየ ተጠቒመ ሕጂ ምስታ ግጥሚ ዶ ይሓይሽ እንዳበልኩስ ውድድር ናይ ደርፊ እሞ ሽልማት ኣለዎ በሃል ኣለኹ። ክትደርፊ ኢኺ፣ ክትደርፍ እያ ምሕረት። በቃ ፋን እያ ኣብቲ ገዛ ሓቂ ዘረባ ኣብቲ ሆቴል ከዓ እዋ። ፃወት እየ ስሕቕ እየ፣ ሰርሐ እዋ። ከዓ ሰርሐ እየ። ምሕረት በቃ ምሕረት በቃ ኩሉ ሰብ ተሓጒሱ። ምሕረት እምበኣር ተረኛ ተወዳዳሪት ምሕረት የማነ። ኣነ ናብ ስቴጅ ድይብ እታ ሲዲ ብሕቡእ ክቕይር ተመሲለ እየ ንውሽጢ ኣትየ ዝህቦ። ይጅምር። ሰብ ኩሉ ደርፊ ናይ ብሓቂ እዩ ዝመስሎ ዘሎ። ሳሙኤል ከዓ ብጣዕሚ እዮም ዘኽብርዎ ሓቂ ዘረባ። ብጣዕሚ ዝበለፀ ቅድሚት ቦታ እዮም ሂቦምና ነይሮም። ከምዚኣ ኢሉ ርኢ ኣሎ። እዋ። እቲ ፅቡቕ ነገሩ ናይ ሳሙኤል ዋላ ሕጂ ኸይደ ድላይ እንተዝገብ ማለት ናይ ከምኡ ዓይነት እውን እንተዝብል ነፃ እዩ። ርእይቶ ዳ መሃበኒ እምበር ኣይምኸልከለንን። ዝኸልክል እንተኮይኑ ኣነ እውን ንዑ ዘጉሂ ኣይገብርን እየ። ግን ዋላ ደርፊ እንተዝብሎ ሕጂ ብቲ መዘናግዒ እንተዝብሎ ናብ ምሕረት ከምዚኣ ከምዚኣ እኳ እታ ኩነታት እዩ መረዳእኒ እምበር ኣይቃወምን እዩ። ግን ኣረዲኡ ከዓ መትረፈኒ እምበር ዝብል ኣይኮነን። ሽዑ እውን ከምኡ ክወዳደር እየ ምስ በልኮ ፀገም የለን ኢሉኒ። ብክብሪ ሕሊፍኒ ማለት እዩ። ዝኾነ ናይ ገፅ ክስታይ ረኣኹ። ክደርፋ ትወዳደር? ኖ ኣይበልኩን። ሽዓ ምስ ተፀውዐኹ ኦኬ ትወዳደር ኢኺ ኢልኒ። እንታይ ኢሉ ርአ ኣልሚኖ እኮ ገለ ተዝብለኒ ተድስንብድ ኣነ እውን ክስታይ ምኾንኩ። ካብኡ ሚክሮፎን ተዋሂብኒ እዩ ሒዘ እየ። ድምፀይ ኣበሎ እንድዒ እቲ ፕሌይባክ እቲ ደርፊ ምስኡ ዝሕሸኒ ምስኡ ዝጥዕመኒ ምስኡ። ብምሉእ እቲ ስታፍ በኺዩ ውይ ኢሉ ኮፍ መበሊኡ ደርብዩ ብምሉእ ብምሉእ ሳሙኤል ንባዕሉ ካብታ ሴድያ ከመይ ገይሩ ይተስእ ብንብዓት እቲ ስታፍ ብምሉእ ከመይ ገይሩ ሒዞም ናባይ ንክመፁ ብኽያት ኣነ ሽዑ ከምኡ ብኽያት እቶም ፀዓድዎ እንታይ ድያ ትብል ደላ እንታይ ዓይነት ደርፊ ድያ ደሪፋ ገሪሞ ኩሉ ሰብ በቃ ዋላ እቲ ዓዳሚ ዝመፀ ከም ሳሙኤል እንታይ ድዮም እዚኦም ከምዚኦም በቃ ተባሂሉ ብጣዕሚ ተሓጒሱ ኩሉ ስታፍ ምሉእ ክገብረልና ተቢሉ ግን ኩሉ ግዜ ኣብ ሰዓቱ ስለ ዝኸውን ከዓ ብድሕሪኡ እውን ቁሩብ ዓመታት ፀኒሕና ከዓ ተዓሪቕና። ተዓርቂ ከዓ ኣጋጣሚ ኢንተርኮንቲኔንታል ዕፆ ክዕፆ ከሎ ከዓ ንዱባይ ድሕሸኒ ቀጠር ድሕሸኒ ኣቡዳቡ ድሕሸኒ ምክንያቱ ኢንተርኮንቲኔንታል ኦልሬዲ ማሕበር ስለ ዝኾንኪ እቲ ወረቐትኪ ኣፕላይ እንድሕር ጌርክዮ ከም ዕድልኪ ማለት እዩ። ናብ ካልእ ናብ ካልእ ዓዲ ክትከዲ ትሰርሒ ትኽእሊ ኢኺ። ብፍላይ ኣብ ሃገራት ኣዕራብን ኣብ ኣፍሪቃን ዘሎ ቀዳምነት ዕድል ኣለኪ። ኣብ ካልእ ከዓ እንዳማዕበልኪ ምኸድኪ ይቋረፅ። ኣብዚ ግን እንታይ ክብለኪ እዚ ኩሉ ናይ ፍትሕ ግዜ ኣብ ትምህርቲ ኣሕሊፈዮ። ኣብ ትምህርቲ ክብለኪ ኢንተርኮንቲኔንታል ዝተፈላለየ ኮርሳት ወስድ ነይረ። ላውንድሪ ምስ ኮንኩ ካብ ላውንድሪ ንፍሮንት ኦፊስ ዲፓርትመንት ላዕሊ ኣጋይሽ ተቐበል ተባሂለ ፅዋዕ ነይረ። ቡን ምፍላሕ ዘይሞት ኣይከሎ ሓደ ኣብቲ ስራሕ እንታይ ነይሩ ቲም ወርክ ዝበሃል ነገር ኣሎ። ኒሕ ኣለኪ። ቲም ወርክ ዝበሃል ኣሎ። ኣብዚ ቦታ ክትብሊ ዳርጋ ዘይትኽእል። ሕጂ ቡን ናይ ምፍላሕ ዌልካም ድሪንክ ዝበሃል ኣሎ። ለሚን ሒዝኪ ንሉፍታንዛ ክሩ ቱርኪ ክሩ ዝበሃል እዞም ናይ ኤርላይንስ ማለት እዩ። ንዖም ሒዝኪ ናይ ምቕባል ዴሊጌሽናት ክመፁ ከለዉ ፕሬዚደንታት ክመፁ ከለዉ እሱ ሕጂ ገፊሕ ዕድል ነይርኒ። ካብ ታሕቲ ንላዕሊ ንዕበሃል ነይረ። ኣጋጣሚ ሕዚ ዕድል እንታይ ይጥቀመላ ላውንድሪ ሱፐርቫይዘር ምስ ኮንኩ ማናጀር የለን ኤግዚኪቲቭ ሃውስኪፐር ማለት ሓፈሻዊ ፅሬት ናይቲ ሆቴል ኮርስ ን6 ወርሒ ወሲደ ብድሌተይ ሃቡኒ ኢለ። ነቲ ሆቴል ኣነፃፅፋ ዓራት እዚ ገለ ዝገለ በቃ ኩሉ ሓፈሻዊ ፅሬት ኮርስ ወሲደ። ሕጂ እዚ እንታይ እዩ ማናጀር ንክኸውን ድሌተይ በቃ ይኣኽለኒ ኢለ ኤግዚኪቲቭ ሃውስኪፐር ንክበሃል ኮርስ ክወስድ ኣለኒ ኢለ ኮርስ ወሲደ። እዚ እንዳተፀበኹ ሽዑ ኦፕሬተር ኖትስ ምስ ተፃሕፈ ኣፕላይ ገይረ ኣብ ኦፕሬተር ሓልፍ። ኦፕሬተር ማለት ከዓ ኢንተርናሽናል እዩ። ምስ ሲቪል ኣቪዬሽን ርክብ ኣለኪ፣ ምስ እግሪ ባቡር ርክብ ኣለኪ። ማለት መዓስ ኣየር ትዓርፍ፣ መዓስ እያ ፍላይት ትገብር፣ ኣጋይሽ መፂኦም ዶ፣ እዚ ኩሉ ኣፍልጦ ክህልወኪ ኣሎ። ካብ ሙሉእ ዓለም ድማ እዩ ቴሌፎን ዝድወለኪ። ብጣዕሚ እዩ ሓንጎልኪ ዝበልሕ። ኣብኡ ከዓ ዝያዳ ሓንጎለይ ኣስፋሕፊሑ ማለት እዩ ዝበለፀ። ኣብኡ ከዓ ከምዚ ድብለኪ ከዓኒ ኩሉ ቲም ወርክ እዩ። ሪዘርቬሽን ትሕዚ፣ ሪሰፕሽን ትኾኒ፣ ጋሻ ትቕበሊ፣ ኩሉ ከዓ ዝበለፀ ሰፊሕ ይኸውን ሓንጎለይ። ኢንተርኮንቲኔንታል ኣብዚኣ ትዕፆ። ምስታ ምዕፃዋ ናበይ ዓዲ ሕሸኒ ክመርፅ እንዳበልኩ ከለኹ ናይ ዕርቂ ሕቶ ብዕርኽቲ ይመፀኒ። ብጣዕሚ ከበድቲ ወራዙት እምቢ ክትብልዮም ዘይትኽእሊ። ኣሰፋ እውን ኣዶናይን ዝበሃሉ ብጣዕሚ በቃ ካብ ሳሙኤል ሰብኣየይ ስለ ዝኾነ እምበር በቃ ኢለዮምሲ ኣቤት ዝብሉኒ ስጋብ ሕጂ ኣብ ጎድነይ ዘለዉ። ኣሰፋው ካብ ሕጂ እውን ኣብ ኢትዮጵያ እዩ ዘሎ። ኣዶናይ ከዓ ስጋብ ሕጂ ማለት እዩ ምስ ክብርቲ በዓልቲ ቤቱ ሰናይት ብጣዕሚ እየ ዘድንቖም። ነዛ ስድራ ቤት እዚኣ መስሪትዋ ማለት እዩ፣ መስሪቶማ እዮም። ይሓቱኒ እንታይ ትደግሙ ይብሉኒ። በቃ እንታይ ክገብረልኩም እሞ ገንዘብ ተኸዓብሰልኪ እዩ ደቂ ክዶ ገለ ምስ በሉኒ ሻዕ ልበይ ተተኪፍ። እዚ ኩሉ ዓመት ተለማሚንና ከብቅዕ ሕራይ ኢለዮም። ኣብዚኣ ከዓ ካልኣይቲ ብድሆ ትኾነኒ ናይ ስድራ ቤት ማለት እዩ። ስድራ ቤት ሓቶም ሕጂ ከዓ ሪስክ ንወስድ ኢና ብሎኒ። እዛ ዕርቂ እዚኣ ሲ ይኽእል ኣይተልክን ንህለት ዝሓዳር ፅቡቅ ከኣል እየ። ንሕና ግን ነዚ ወዲ እዚ ሲ ኣብ ሓዳር ፀገም እንድሕር ኣጋጢሙ ክንዛረቦ ሃየንታ እዩ። ፍርሒ ኣለዎም፣ ሃየንታ ዝብል ፍርሒ ኣለዎም። ምሕረት ግን ኢሉኒ ባባ፣ ሓንቲ ነገር ክነግረኪ፣ ዋላ ማማ፣ ኮሪኺ ምስዚ ሰብ እዚ ሕቖኺ ሂብክዮ ክትሓድሪ ኮንክን፣ ሕቖኺ ሂብክዮ መኣዲ ከይትበልዒ። እዚ ገዛይ እንዳ ስድራይ በጺሐ ክመጽእ እየ ገለ ዝበሃል የለን። ወይ ወሲንኪ ቀልጢፍኪ ትሃድምሉ ትእለይሉ፣ ወይ ከኣ ሰጥ ኢልኪ ሓዳር ክትገብሪ። ንዕኡ ትመስሊ። ሕጂ ተረዳዲእኹም ባዕልኹም ወስኑ። ንስኹም ኣኺልኩም ኢኹም። እሞ ክብሪኸ? ኖ። እሞ ጽባሕ ንግሆኸ? ኖ ይበሃል። ብናይ ክልቴና ምርድዳእ ኣዲኡ መንግስተ ሰማይ ዋርሳ ጆባ ኢላ ተቐቢልሃኒ፣ ሕጉስቲ ኮይና ተቐቢልሃኒ፣ ብጣዕሚ ጽቡቕ ህይወት ኣሕሊፍና። ኣስመሮም ተወሊዱ ማለት እዩ። ኣስመሮም ክውለድ ከሎ፣ እወ፣ ኣስመሮም ኢልዎ ሽዑ ሓሳብ ልበይ ሰሚርለይ ኢሉ። ኣብዚኣ ኣስመራ ኢንተርኮንቲኔንታል ወዲኡስ ኣስመራ ፓላስ ሒዝዎ እቲ ተመሊሱ ናብ ዋና ማለት ናብ ኣስመራ ፓላስ ናባና ተመሊሱ፣ ናብ ኢድና ተመሊሱ ማለት እዩ። ተደዊሉኒ ቴሌፎን፣ "ምሕረት ኣይትመጽእን ዲኺ ደኣ ንስራሕ?" "ኦ፣ ገዲፍ ይኣኽለኒ ሕጂ። በቃ ተዓሪቕና እንዲና ምስ ሳሙኤል።" "ኦ፣ ጽቡቕ። ግን እኮ ጽቡቕ ቦታ እዩ ተዋሂቡኪ ዘሎ።" "ኣይ፣ ኣይደልን። ጽቡቕ ቦታ እኮ እዩ።" "እንታይ ድዩ?" ተበልክዎንሲ፣ ኣብ ግዜ ለይትስ ናይት ማናጀር፣ ጠቕላላ ማናጀር ናይቲ ሆቴል። ኣነ ዝነበርኩ ከምዛ ነበርኩ ንኹሉ፣ እወ፣ በቃ። ከይደ ይሓትት፣ ተሓተትኩ፣ "ትኽእልዮ ኢኺ ምሕረት። በቃ፣ ብዙሕ ተመክሮ ስለ ዘለኪ ትኽእልዮ ኢኺ።" ይፈርሕ፣ ኣጋጣሚ እውን ኣምና ኑርሕሸን ትመጽእ፣ ቱር ትገብረና ነይራ፣ "ኣጆኹም፣ ናትኩም እዩ" ኢላ እውን ሞራል ትገብረልና፣ ብፍላይ ደቂ ኣንስትዮ፣ "ኣጆኺ፣ ሓዳር ካልእ እዩ፣ ስራሕ ካልእ እዩ" ኢላ እውን ሞራል ትገብረለይ፣ ሓቂ ዘረባ። ሞራል ገይረ ከዓ ኣብ ናይ ክስታየ ቦታ፣ ኣብ ናይ ስራሕ ቦታ ዕንቅፋት ኣይረኸብኩን። እሱ እውን ተቐቢልዎ። ጥንስቲ ኮይነ ስጋብ ነስመሮም ኣብ ዘይበጽሕ ከብደይ ማነጅ ይገብር ነይረ ናይ ኢንተርኮንቲኔንታል ኣስመራ ፓላስ ናይት ማናጀር። ሰርቪስ መጽያ ኣብዚኣ ትወስደኒ፣ ኣብ ግዜ ለይቲ ሰለስተ ግዜ ራውንድ ትገብሪ፣ ኣብኡ ዘጋጠመኒ ነገራት ማለት እዩ፣ ቁሩብ ቁሩብ። ራውንድ ክገብር ከለኹ ሓደ ፖሊስ ሓደ ጋርድ ምሳይ ክገብር ኣለኒ። ምኽንያቱ እንታይ የጋጥመኪ ኣይትፈልጥን ኢኻ። ምኽንያቱ ንኹሉ ነገሩ ንዓኺ ደይኮነስ ሓፈሻዊ ንድሕነትካ ንኹላህካ ራውንድ እንዳገበርኩ፣ ኣብ ሓደ ግዜ ግን ዝኾነ ጌጋ ይርኢ ኣብቲኦም ፖሊስ ማለት እዩ። ሕራይ ናይዚኦም ዝሕተት ተረኛ ፖሊስ ኣሎ ዶ እብል። ኣነ እየ፣ እንታይ ደልየ ክብለኒ? ኣብዚኣ እስከ ሓተካ ደልየ፣ ከምዚኣ፣ ከምዚኣ፣ ከምዚኣ ጉድለት ርእየ ኣሎ። ንዓይ ይምልከት። ንስኺ ናይ ሆቴልኪ ግበሪ፣ ኣነ ግን ናይ ፖሊስ ግን ኣይምልከተክን ይብለኒ። እወ ሓቅኻ፣ ግን እዛ ስራሕስ ከምዚኣ፣ ከምዚኣ እያ እብሎ። ኣይተረዳዳእን፣ ክረዳዳእኒ ኣይከኣለን። ጽቡቕ ኢለዮ፣ ሓደ በል ሃበኒ እሞ ራውንድ ክገብር ደልየ ይብሎ። ኣብ ሓደ ለይቲ ክልተ ሰለስተ ግዜ ኢኺ ራውንድ ትገብሪ። መሐንበሲ ከመይ ኣሎ፣ እቲ ኬሚካል ይመክን ደሎ፣ እቲ ክሽነ ከመይ ኣሎ፣ ኩሉ ራውንድ ትገብሪ ኩሉ። በቃ ሓሪቑ ተጸሊሉ እዩ። ብዙሕ ቃላት እዩ ሂብኒ። ኣነ ግን እሱ እንታይ ሕጂ ጓል ኣንስተይቲ እያ ዝዓይነት እዩ። እሱ ፖሊስ እዩ፣ ወዲ እዩ፣ ኩሉ ነገር። ኣነ ከዓ ጓል ኣንስተይቲ እየ፣ ሞጥ ኣንስተይቲ እየ ሕሰብ እዩ። ስለዚ ቁሩብ ድኽም ኢለዮ መስለኒ ሓሲቡ። ዳሕራይ ሓዊ ንእሽተይ ሓዊ ይምርዖ፣ ዓርኩ ሕልፈት ክኸዱስ ድራር ቀርብ ኣልና ይበሃል። ኣነ እየ ከዓ ደለኹ። ኣብ ትሕቲ ኣደይ። ጓል የላን ከምዚ ዝብለኪ። ካልኦት ኣንስቲ ኣሕዋተይ እውን ኣለዋ ሓቂ ዘረባ፣ ግን ኣጋይሽ ኮይነን እየን ዝመጻ። ኣነ ከዓ ከም ዋና ገዛ መኣዲ ሒዘ ናብ ዝምጽእ ተልኩ ኮፍ ኢሉ ብዚ ወዲ። ሳሚ፣ እንታይ ኩም እያ እዛ ጓል? እዚኣ በዓልቲ ቤት እያ ምሕረት ትበሃል። ሰንቢዱ። ሰብኣይ እያ እዚኣ ኢልዎ። እዚኣ ሰብኣይ እያ። ሓይላስ ናይ ሰብኣይ ኢልዎ። ብሕማቕ ስለ ዘይኮነ ግን ትጋጣሚ ነገሩ ተሪረዮ ጥራሕ። ሕጂ ወላ ሓንቲ ኣየጋጠመንን። ልክዕ ግን ተወሊዱ ስመሮም ክልተ ሰለስተ ሰራሕተኛ በጺሕና። እቲ ገንዘብ እውን ያው ኮይኑ፣ ትራንስፖርትን ገለን ኮይኑ፣ በቃ ይትረፍ ይበሃል። ኣነ ኮፍ ክብል መሪጸ። እዞም ትሪኦም ዘለኹ ሸሞንተ ቆልዑ መጺኦም። እግዚኣብሄር ድማ ኣርባዕተ ዋልድ ኣርባዕተ ወዳት ኣመዓራርዩ ሂቡና። ሳዋታት ኣብጺሕና። ዓቢ በረኸት እዩ። ናይ ብሓቂ። ናይ ብሓቂ። ናይ ብሓቂ። ሕጂ ዝያዳ ኸዓ እሱ ተገለጾ ዝተረፈ ኸዓ። ጽቡቕ፣ ብጣዕሚ እዩ ደስ ዝብለካ፣ ናይ ብሓቂ ከምዚ ኢልኩም ብውላድኩም ተባሪኽኩም፣ ምዉቕ ሓዳር እንቋዕ መርሕኩም፣ እንቋዕ ከኣ ብኡ ጌርኪ ኣይከድኪ። ናይ ብሓቂ። እወ፣ ክምብል በለ ኣንበሳ እዩ፣ እቲ ናይ ብሓቂ። ዕንቅፋት ዘሎ እዩ። ሳማ ሓወይ፣ ሕጂ ናባኻ ገጽና ኢና። ናይ ብሓቂ ኣዝዩ ደስ ዝብለካ ምቁር ዕላል እዩ። ኣብ ህይወትካ ክትጭብጦ ትደሊ ነገር ወይ ክትበጽሖ ትደሊ ነገር፣ ኣዚኻ ትምንዮ፣ እዚስ ክኸውን ኣለዎ፣ ክበጽሖ ኣለኒ ትብሎ ነገር እንታይ ኣሎ? ወል፣ ብፍላይ ምስ ሞያኻ ዝተኣሳሰር። መጀመርታ እግዚኣብሔር ኣምላኽ ይመስግን፣ ከም ሰብ ተፈጢረ፣ ሓዳር ገይረ፣ ውላድ ወሊደ ኣብዚ ምብጽሐይ። እወ። ኣብ ዓለም፣ ኣብ ህይወትካ ትረፍ ንዓይኒ ስንኩል፣ ዋላ ንጥዑይን ሓፍ ኮፍ ዕንቅፋት የጋጥም እዩ። ግድን እዩ። ግን ደጊመ ደጋጊመ ንኣምላኽ ዘመስግኖ፣ እዚኦም ዝመስሉ ካብዛ ክብርቲ በዓልቲ ቤተይ ውላድ ረኺበ፣ ብውላድ ተኸቢበ ስለ ዝኾንኩ፣ ብዙሕ እንዴት ትምነ ነይረ ወይ ብዙሕ እንዴት ጽዕር ወይ ብዙሕ ክበጽሕ እንዴት ደሊ። እዋ። እዚ በቲ ብቁጠባዊ ክጽብጽቦ ከለኹ እዩ። በቲ ሓደ ገጽ ክሪኦ ከለኹ ጸጋ ናይ ኣምላኽ ግን ብቢልዮናት ዘይትመኑ ውላድ ስለ ዘለኒ፣ እዚ ከሲረ ዝብሎ ይብለይን። ጥራሕ ሓንቲ ንኣምላኽ ዝልምኖ፣ ስጋዕ እዛ ቁሩብ ብጥዕናይ ከለኹ፣ ድሕሪ ከይደኸምኩ፣ ነቶም ንኣሽቱስ ኣብ ዝብጻሕ ከብጽሕ ልዑል ፈጣሪ ይልምኖ። ከምቲ ዝጽዕሮን ክሳይንካ ኣይከድኩን። እዋ። ግዜ ከዓ እዩ ከምኡ ገይሩ፣ እቲ ግዜ እንዳሓመቐ ይኸይዱ። ክሳዕ ክምዕብል ኢለሲ ካብ እዚ ናይ ብውልቀይ ዝገብሮ ንጥፈታት ሓደ ሓደ ትካላት ምስ ሰብ ጽቡቕ ሌላ ስለ ዝነበረኒ፣ እዋ። መዋውዒ ናይ ትካላት፣ ፈቐዶ ትካላት እናገበርኩ ጽቡቕ እንቀሳቐስ ነይረ። ግን እቲ ግዜ እንዳደኸመ፣ እንዳደኸመ ምስ ከደ፣ ንባዕሉ እዚ ናይ ኣድቨርታይዝመንት እውን እንዳደኸመ ከይዱ። ዳሕራይ ኣብ ልዕሊ እቲ ቆልዑ ምብዛሕ፣ እቲ መነባብሮ፣ ንባዕሉ እቲ ናይ ስንክልና ተሓዊስዎ ብቁጠባ እንዳደኸምኩ ከይደ ማለት እዩ። እዋ። እዚ ግን ናይ ክሓልፍ እዩ ዝብል ሞራል ኣለኒ፣ ክቕየር እዩ። ሰንከልከል ኢለ ዝብል ዘለኹ እምበር ኣይወደቅኩን፣ ክትስእ እየ ዝብል ሓቦ ኣለኒ። እቲ ፍልጠት ኣሎ፣ እኹል ፍልጠት ኣሎ። ሕጂ ካብኡ ተበጊሰ ክምዕብል ስለ ዝበልኩ፣ ነታ ዝሰርሓላ ነበርኩ ትካል ብኽራይ መልክዕ ሒዘያ ኣብ 2016። እዋ። እቲ ግዜ ግን እንዳሓመቐ ስለ ዝኸደ፣ እዚ ኸዓ ብሃገር ደረጃ እዩ። እዋ። እቲ ስራሕ እንዳዝሓለ ምስ ከደ፣ ገዛ ክራይ፣ ገለ ገለ፣ ሎሚ ቅየር፣ ጽባሕ ቅየር፣ ብሓቦ ኣብ ገለ ገለ ዘጥረኽዎ ንብረት ስጋዕ ምሻጥ በጺሐ፣ ዕዳይ ክኸፍል። እዋ። ስቲል እውን ኣለኒ ዕዳ ናይ ገዛ ክራይ እዋ። ዘይከፈልክዎ፣ ግን ተኸፋላይ ከዓ ዕድመ ጥዕና እንተሂብኒ፣ እዋ። ምስ ሞራለይ፣ ምስ ዓቕመይ ስለ ዘለኹ፣ ንእሽተይ ሓገዝ እያ ተድልየኒ ንዓይ። እትን ንገለ ገለ መኽፈሊ ክኾናኒ ኢለ ዘጥረኽዎም ኮምፒውተራት ሸይጠየን ዘለኹ ድሕሪ ተኪኤየንሲ፣ እዋ። ዘይትስኣሉ ኣብነት የለን። ናይ ግድን። እዚ ግን ካብ ምንታይ ተበገስካ ወይ ካብ ምንታይ ኢኻ ከምኡ እንተልክኒ ግን ናይ ምሕረት ሓቦ እዩ። ናይ ምሕረት ብጣዕሚ ሞራል እያ ትበኒ። እዋ። ወላ ሓንቲ ትሰርሕ ነርካ፣ ንዕቢ ነርና፣ ትዕቢ ነርካ ከዓ ከምኡ። እዋ። ሰኽራም ኣይኮንካን፣ ሰኺርካ ኣጥፊእኻ ኢኻ ይብለካ፣ ዘማዊ ኣይኮንካን፣ ክዝሙ ኣይብለካን እየ። እዋ። ግን እቲ ግዜ እዩ ኣጆኻ ስለ ትብለኒ፣ እዋ። ኣሃዱ ኢለ ቆሪሰ ክወፍር ከለኹ ብተስፋ እየ ዝወፍር። እሰይ። እንተሰሪሐ ተሓጒሰ መፅእ ሒዘሎም፣ እንተዘይሰሪሐ ከዓ ብርሃን ገፅ ስለ ዝረክብ ኣብ ገዛይ እዋ። ተመስገን። ተኣማሚነ እየ ገዛይ ዝመፅእ። ኩሉ ከዓ እግዚኣብሔር እዩ ዝባርኸልካ። ከም ዝሓሰብካዮ ኣይኮነን። ኣብዚኣ ኮይነ ደቀይ የዕብየ፣ እዞም ዝረኣኹሞም ኣብዛ እግረይ እዮም ዝድቅሱ። እዋ። ተባህረሩ፣ በስመ ኣብ በሉ ብሎም። ክሸኑ እንተበሉ፣ ነብርሃሎም ይሸኑ። እዋ። ፍቕሪ እዩ። በቃ፣ ሕጂ፣ ብጣዕሚ ዝኸሰርኩ ኣብ ህይወተይ የለን። እንታይ ደኣ ትምነይ? እስኪ በተለይ ናይቶም ክልተ ዓበይትስ ዕምባባኦም ክርኢ ንእግዚኣብሔር ይልምኖ። ኣሜን። ኣጆኻ ክቡር። ዘሎ ጸገም ናይ ቁጠባ ከዓ ቁሩብ ሓጋዚ ተረኺበ፣ ሙሉእ ሓይሊ ኣለኒ፣ ሙሉእ ፍልጠት ኣለኒ፣ ክምኩተን ክሰጉረን እዩ። ፍቓድ ኣምላኽ ይኹን። ኣሜን። ናይ ግድን። ኣብ ጉዕዞ ነዊሕ ትኸደሉ ኣጋጣሚ ኣሎ። በዛ ሕጂ ሒዝካያ ዘለኻ ዊልቸር ኣብ ዝተፈላለየ ርሕቕ ዘሎ ቦታታት ትኸይድ ኢኻ። ዝኾነ ሓደጋ ኣጋጢሙካ ኣይፈልጥን ክሳብ ሕጂ? እወ፣ እወ፣ ኣይገጠመንን። እወ። ስጋዕ ሕጂ ካብ ከተማ ወፂአ ኣይፈልጥን እንድየ ነይረ። እወ። ከም ዝበልኩኺ ግን እቲ ስራሕ ሕጂ ደው ኢለ ስለ ዘለኹ፣ እቲ ዕዳ እውን ኣብ ልዕሊ ዕዳ ዕዳ ከይኮነኒ፣ እቲ ቤት ማሕተም እውን መሊሰዮ ስለ ዘለኹ፣ እወ። ናይ ከባቢ 300,000 ዕዳ ኣለኒ፣ ኣከፋፋል ገይሮምለይ ንዑ እየ ዝኸፍል ዘለኹ። እወ። ገለ ዘጥረኽዎ ኮምፒውተራት ሸይጠ፣ ገለ ሰጒመ ኣለኹ፣ ገለ ከዓ ኣብ ተስፋታት ኣሎ ክንሕግዘካ ኢና ዝበሉኒ። ሕጂ ንዓይ እንታይ ጸገመይ፣ ክትባላሾ ከላ እታ ቀዳመይቲ ዓረብያይ ወፊርካ ንምምላስ ንባዕሉ ክኸይድ ባስ ክስቀል ስለ ዘይክእል ታክሲ እየ ዝወስድ። እወ። ኣብ መዓልታዊ ንትራንስፖርት ጥራሕ 40 ቅርሺ ወፃኢ ኣለኒ። ንዚ ክሽፍን ከዓ ኣብኡ ውዕል። ብውሑዱ ባኒ ሻሂን ክምሳሕ ኣለኒ። መዓልታዊ 6 ቅርሺ ዘየእተኹስ 60 ቅርሺ ወፃኢ ኣለኒ። እዚ ተወሳኺ ከዓ ኮይኑ ግን ዘይስገር የለን። ገባር ሰናይ እግዚኣብሔር ጎቦ ፈጥር መመዳይቦ ከም ዝበሃል ሓደ ሕያዋይ ሰብ ረኺበ። እዋ። ሰሪሕኻ ኣይትጓሂ ኣብል ሰሪሕኻ ክትኸፍለን ትኽእል ሃይሉ ሓጊዝኒ። እዋ። ሕጂ ሓንቲ ደሓን ዝኾነት ገዚአ ኣለኹ ተለቂሐ። እዋ። ሰሪሐ ከዓ ክኸፍላ። ሕጂ እቲ ሙያይ ኣብ ናይ ግራፊክ እንድዩ፣ ግን ቦታ ስለ ዘይረኸብኩ ናይ ትካል ምስ ሓደ ሰብ ተጸጊዐ ከም ታይፒስት ወይ ከዓ ከም ጸሓፊት እየ ዘለኹ። እዚ ግን ኣይከኣልኒ ከዓ። እንታይ ሕጂ እዋ። ቁሩብ ደሓን ዝበለት ኣብ ጽቡቕ ሓዳሽ ስለ ዝኾነት ኣብዚ ከባቢ ኣስመራ በዓል ዱባርባ ሕምብርቲ ገለ ክሸቓቕጥ ይሓስብ። እንቋቑሖ መሳሊ፣ እዋ። ገለ መሳሊ ክሸቓቕጥ ስጋዕ እቲ ግዜ በቲ ፕሮፌሽን ናተይ ዝሰርሓሉ ዝመጽእ ናይ ስራሕ ዕድል ስጋዕ ዝረክብ። እዚ ክብለኪ ግን ቶታል ካብቲ ናተይ ሙያ ክወጽእ ከይኮንኩስ ተወሳኺ ነቲ ቆልዑ ምዕባይ ቀሊል ኣይኮነን። ኣብ ሓንቲ ዓመት ካብ ጥሪ ርእሶም ስጋዕ ክስታዮም ብዙሕ ኣነ ሕጂ ሓፈሻ ክግምግሞ ከለኹ ምስዞም ቆልዑ ክምህርን ክዕብይ እንተኾነስ ወርሓዊ ካብ 2500 ስጋዕ 3000 የውፅእ። ናይ ልጪ፣ ናይ ማይ፣ ናይ ቤት ትምህርቲ፣ ናይ ነዳዲ፣ ኩሉ ኮታ ወፃኢታት ህይወት ሰብ ክነብር ዘግብሮሲ ወርሓዊ ካብ 2000 ስጋዕ 2500 የውፅእ። እግዚኣብሔር በዚ ዝተፈጥር ከሎ በቲ ከዓ ረዳኢ እዩ። ሕጂ እቲ ጠንቂ ብዚ ኩሉ ዕዳ ዘውድቐካ እታ ምዕፃው ናይ ኮረና ተዓፅዩ ከሎ ዝኸፈልካዮ ናይ ትካል? እወ፣ ንሱ ሕጂ እወ። ካብ 2016 እንዲ ሒዘ እቲ ትካል እወ። ካብቲ ሽዑ ናጀው እቲ ክራይ ገዛ ከዓ ክቡር እዩ ነይሩ በጋጣሚ። ስጋዕ ሰፕተምበር 2020 ከፊለ። ክሳዕ ኮረና ዝዕፆ ብዓቕሙ ፀጊቦም ተዘይጉስዑስ ኣይጠምዮም ኣየንባሃቑን እዮም ነይሮም ደቀይ። እወ። ማሚቖም ልዑል ጫማ ጫማ፣ ልዑል ጃኬት ጃኬት ተዘይኸደንኮም ናይ ዓርቁን እዮም። እወ። ብመጠኑ ብተጣቢባ ሒዘ እንተመፅአ ኣመቂራ ከይሓዝኩ እንተመፅአ ከዓ ኣተኣኻኺላ ስለ ትበና ስለ ነዕብዮም ዘለና እወ። ናይ ብሓቂ ልዑል ኩሉ ከዓ እግዚኣብሔር ይመስገን፣ ሓፍ በልተኩም ሓፍ ዝብሉ፣ ኮፍ በልተኩም ኮፍ ዝብሉ ውላድ እዮም ዘለውኒ። ንዓይ እሱ እዩ ተዛዕበየና። ዘንብቡኒ እዮም። ሽግር ናይ ኣቦኦም ዝፈልጡ እዮም። ዋላ ጫማ ወዲኦም ከለውስ ጫማ ዘይጠልቡ ቆልዑ እዮም ዘለውኒ። ኣዝዩ ደስ ዘብል ነገር እዩ። ሳማ ሓወይ፣ እስከ ብፍሉይ ኣብ ህይወትካ እዛ መዓልቲ እዚኣ ኣዝየ ተሓጒሰላ እየ፣ እዛ መዓልቲ እዚኣ ከዓ ክትድገም ዘይደልያ እየ ትብለላ ኣጋጣሚ እንታይ ትህሉ ትኸውን? ዋይ፣ እንታይ እሞ ክብለኪ? እወ። ብዙሕ እንድዩ፣ እወ። ግን ኣነ እታ መጀመርታ ቀዳመይቲ ከም ሰብ ስንክልናይ ኣሚነ ንህይወተይ ወይ ከዓ ንመንፈሰይ ዘእመንኩላ መዓልቲ እያ። ናይዚ ሕጂ ኩሉ ጉዕዞይ መቐፀልታ ናይ ብሓቂ ድሕር ጸጋኻ ተዋሂበካ ተቐቢልካዮ እዋ። ሃፍታም ኢኻ። ናይ ብሓቂ። እታ ካልኣይቲ ከዓ እዋ። በኽሪ ጓለይ ምስ ሰሓምኩ። ከምኡ ተሓጒሰ ይፈልጥ። ኮኾብ ምስ ተወልደት። ያ። በዚ ዓሪባ ገይረ መርሓኖ ከይደ ሽዑ በኮር ስለ ዝኾነ ኣብ መርሓኖ እንዲ ሓሪሰ። በኹሪ ጓልካን ሕሳስ ልደ ጓልካን ምትእስሳር ኣለወን። ኣብ ኣስማተን ማለት እየ። እወ፣ በኹሪ ጓለይ ኮኾብ እያ። ሽማ፣ እወ፣ እታ ሕሳስ ልደኸ? ሉና እያ ሽማ። ሉና ብጥልያን ኮኾብ፣ እወ። ብጥልያን ስቴላ፣ ሉና ብጥልያን ከዓ ወርሒ። እወ። ስለዚ ናተይ ህይወት ወይ ናተይ ጸጋ ኣብ ስፔስ ምስ እግዚኣብሔር ስለ ዝኾነ ምስ ኣርያም እዩ ምትእስሳር። በቃ ይኣኽለኒ ኢልና ጎይታ ይባርኸለይ እዚኦም ይኣኽለኒ ምስ በልኩ እወ። ሉና ክብላ እየ እምበኣር እወ። ኢለ የውፅየ። ናይ ደቂ ኣስማት ዮናታን እዩ ዝበሃል፣ ትርጉሞም። እቲ ካልኣይ ዮናታን እዩ ዝበሃል። እወ። ዮናታን መበልየይ ነቲ ገባር ሰናይ ዶክተር ዮናታን ከም ዝበለትኪ ካብ ዓጢላን እወ። ሞቶ ሰደደለይ። እወ። ንሱ ብኸመይ ክዕለቂ እዛ ፒኪት ኣብ ትብል ነይራቶ እወ። ሰንበት ግድነት ክትወፅእ ኣለዋ ምስ ተባሃለ ኣነ ከዓ ኣይወፍርን እየ። ሽዑ ክረምቲ እዩ ነይሩ። ሰንበት እዩ፣ በቲ ከዓ ማይ ገዛውታይ ሕማቕ እዩ። ምስ በልኩ ለሚንኒ፣ ፍጹም ሳሚ እዚኣ ክትኣቱ ኣለካ፣ ክሰርሓ ኣለካ ኢልኒ። ፍቕሪ እቲ ስራሕ ከዓ ስለ ነበረኒ፣ ብኣታ ዶክተር እሞ እንታይ ደኣ፣ ኣነ ካብ ገዛኻ መፂአ ክወስደካ ኢሉ ካብዚኣ መፂኡ ወሲድኒ። እወ። ክወስደኒ ከሎ ማይ ኣውቃን ነይሩ፣ ከባቢ ሰዓት 9 እዩ ነይሩ። እወ። ሰራሪሕና ክንወዳደ ገለ 11:30 ፋዱስ ኮይኑ። ክመልሰኒ ከሎ ግን ኣብ ማይ ወቂዑ ስለ ዝጸንሐ፣ እወ። እዚ ገዛውቲ ኩሉ እዚ ከባቢ እንዳ ገብራይ እወ። ውሕጅ። እወ። ውይ፣ ሓቅኻ እምባ ሳሚ። ብኸመይ ምስ ሰገርካ እዚ ዓሪባ ጌርካ ኢሉኒ። ዳሕራይ ፕሮሚስ ትኹነኒ እንተረኺበ ሰከንድ ሃንድ ክሰደልካ እየ ኢሉ እወ። ሰዲድለይ። እወ። ዮናታን እዩ ሽሙ። ዮናታን ኣውፂኡልና እቲ ካልኣይ ወደይ። ናቱ መዘከርታ። እወ። ኣስመሮም ሳልሳይ ውላድና ማለት እዩ። ኣስመሮም ከዓ ከም ዝበልኩኹም ናይ ውሱን ዓመታት ተፈላሊና ነርና፣ ሰሚርና ሓዳርና ምስ ጀመርና፣ ስምረት ኢልና ከዓ ኣስመሮም ኣውፂናሉ። ፅቡቅ። እዚኣ ሕጂ ነፍሰ ፁር ምስ ኮነት እያ። ጓል እንተኮይና ስምረት ክብላ እየ፣ ወዲ እንተኮይኑ ከዓ ኣስመሮም ክብሎም ኢለ ይሓስብ ነይረ። እዋ። ኣስመሮም ኣውፂናሉ። ድሒሩ ራሕቦት መፅያ። ራሕቦት ዓይንኻ ዓይንኻ ኢሎም፣ ንስኻ ጥራሕ ዲኻ ሽም ተውፅእ፣ ንስኻ ዲኻ ሽም ተውፅእ ኢሎም ምስ ተቋየቑኒ፣ እዋ። ነታ ምሳና ትቕመጥ ነበረት ገነት ትበሃል ሓፍታ፣ እዋ። ንዓ ዕድል ሂበያ። ራሕቦት ኢልናያ። ራሕቦት እንታይ እዩ ትርጉሙ? እወ፣ እንታይ እዩ ትርጉሙ? ንሱ እኳ ርሒብ ማለትሲ በዚሐ እወ። ማለት ኢላና ኣፅዲቐያ ተቐቢለያ። እወ። ዳሕራይ ራሕቦት ምስ እወ። ድሕሪ ራሕቦት ከዓ በረኸት መፅዩ። እወ፣ ብጣዕሚ እሺ። በረኸት ካብ ክልተ ኣርባዕተ በፂሐ፣ ሓሙሽተ በፂሐ፣ እወ። በርኪተን ኢላ ኢልካ በረኸት ኣውፅእሉ። ኧረ። እወ። ድሕሪ በረኸት ክብረት መፅዩ። ክብረት ደቃ ክትርኢ ሓማተይ ሱዳን ከይዳ ነይራ። እወ። በፂሓ ምስ መፀ ሽዑ ኣብቲ ጎራብቲ ክብረት ዝበሃል ወዲ ነይሩ። ብጣዕሚ ንኣዲኡ ምእዙዝ ተለኣኻይ። ሕጂ እወ። ኢላ እቲ ናይቲ ወዲ ታሪኽ ነዲኡ ዝገብሮ ዝነበረ ኣብ ስደት ምስ ኣለለትኒ ፈትየያ። ኣነስ ከቢረ እንዴ ደኣ እሞ፣ ኣነስ ክብረት ዘይብሉ ኢልካ ክብረት ኣውፅእሉ። ድሕሪ ክብረት ዮሃና መፅያ። እወ። ዮሃና ናይ ምሕረት ምርጫ እያ፣ ነብሰ ፆር ነይራ። እወ። ዶክተር ኣብይ ዝመፅኣላ ኦኬ። ሰላም እወ። ኮይኑ ህዝቢ ሓጎሱ መግለፂ ስኢኑሉ። እወ። ንዶክተር ኣብይ ንቕበለሉ ነገር ናብታ ባር ሮያል ኔና ኔርና ሸዓ ሪጋ ጌርና። እወ። ከይጉንፅዋ ኣነ ፈርሕ፣ እሳ ከዓ ነብሰ ፆር ኮላ ትጓነፅ ሰብ ክትርኢ ገለ እወ። ንዕኡ ክትሪኦ ማለት እዩ። እወ። ብጣዕሚ ሽዑ ነብሰ ፆር ምስ ወለደት በቃ ሕጂ ሰላም ኮይኑልና እዩ ኢላ ዮሃና ኣውፂኣትላ። ኩሎም መልእኽቲ ዘለዎም። እወ። ድሕሪ ዮሃና ሉና መፅያ። መዛዘሚ ኮይኑ። መዛዘሚት እያ። ብኮኾብ ጀሚረ ብሉና ወርሒ ወዲየ ማለት እዩ። ፅቡቅ። ዳርጋ ዕላልና ናብ ምዝዛም ገፅና ኢና ሳም ሓወይ። ክኣቱ ከለኹ እዚ ገዛኻ ኣሳእል ደቅኻ ምስ ረኣኹስ ኣብዚ ብዙሕ መዳልያታት ርእየ። ገለ ካብ ደቅኻ ታለንት ዘለዎም ኣለዉ ማለት እዩ። እስከ ላልየና ምስዚኣቶም ከ። እወ፣ እዚ ናይ ዮናታን፣ መምህር ዮናታን ወደይ መምህር እዩ ዘሎ ዮናታን። መምህር እዩ ዘሎ። እዋ። ሜሲ ይብልዎ ሳጉኡ፣ ዮናታን ሳሙኤል ይበሃል። እዋ። ንፉዕ ኩዕሶ ተፃዋታይ ኩዕሶ እዩ። እዋ። ኣብ ተመዲቡ ዞባ ዓንሰባ ምስ ተመደበ ንዞባ ዓንሰባ ነታ ዞባ ወኪሉ ክልተ ግዜ መፂኡ ነይሩ ኣስመራ። እዋ። ሓንቲ ካልኣይቲ ሓንሳብ ከዓ ሳልሰይቲ ወፂኦም ከይዶም። ብጣዕሚ ንፉዕ እዩ፣ ናይ ኩዕሶ ተፃዋታይ ኩዕሶ እዩ። መምህር እዩ ፕላስ ከዓ ተፃዋታይ ኩዕሶ። ኩዕሶ ከዓ ይፃወት እዩ። ኮኾብ ኣብ ምንታይ እያ ትሰርሕ? ኮኾብ እንታይ እያ? ብማሙስ ኣብዚ ሳዋ እያ ብሰክሬታሪ ሳይንስ ወዲኣ። እዋ። ኩሉ ሻዕ ከዓ ከምቲ ንዓይ ዘዕበየኒ ምኽሪ ናይ ወላዲ፣ እዋ። እዞም ደቀይ ዝተምሃረ ወዲቑ ይወድቕ እዩ፣ ተምሃሩ ስለ ዝብሎም ሕጂ እግዚኣብሔር ይባርኮ ንፉዕ ኣኮ ኣለዋ። እዋ። ክመሃር እንተኢላቶ ኢሉ ዓይኑ ዘይሓሲ ቅዲ ኪዳን ዲዛይን ተማሂራ። ግን እዚ ናታ ታለንት ነበረ፣ ዋላ ኣብዚ ሳዋ ከላ እውን እዋ። ብኡ እውን ሳልሰይቲ ወፅያ፣ ካልኣይቲ ድያ ሳልሰይቲ ወፅያ ተሸሊማ ነይራ። ኣብ ዲዛይን ተማሂራ፣ ሜክኣፕ ናይ ዴኮሬሽን ኩሉ ተማሂራ፣ ስራሕ ብኸምኡ ትዋፈር ኣላ። ፅቡቅ። ሳሚ፣ ናይ መፃኢ መደባትካ እንታይ ይኸውን? ምስ ሞያኻ ተኣሳሲርካ ክትዕብዮ ትደሊ ነገር እንታይ ኣሎ? ናይ መፃኢ መደባተይ ከም ዝበልኩኺ ገና እቲ ፍቕሪ ናይ ግራፊክ ኣይወፃለይን። ንደረስቲ ሌኣውት ናይ መፅሓፍቲ ምግባር፣ ብሳምፕል መልክዕ ኣዳሊኻ ምሃብ፣ ከምኡ ፍቕሪ ድሌትን ስራሕ ኣለኒ። ግን ከም ዝበልኩኺ ሕጂ እቲ ክእለትን እቲ ድሌትን እዩ ዘሎ እምበር ኣብ መሳርሒ ዜሮ እዩ ዘሎ። ምኽንያቱ ገለ ክፋል ክኸፍል ኢለስ ዘጥረኽዎ ንብረት ፋስት ፕሪንተር ነይራትኒ፣ ንዓ ከባቢ 40 ገለን ሸይጠ። ዕዳ ከፊለ፣ ኮምፒውተር ነይርኒ። ንዓ እውን ሸይጠ ካብቲ ዕዳየ ቀኒሰ ኣለኹ። ቁሩብ ዝሕግዘኒ፣ ኣነ ሕጂ ከምቲ ዓንተይ ዝበልኩኽስ ኣይወደቅኩን፣ ስቲል ምስ ሓይለ እየ ዘለኹ። ነቀይ ነቀይ ኢለ እየ ዘለኹ እምበር ምስ ሙያይ ምስ ክእለተ እየ ዘለኹ። ቁሩብ ሓገዝ ናይ ማተርያል ይኹን ናይ ሓገዝ እዩ ዘድልየኒ እምበር መጻኢየይ ስቲል እውን ከምቲ መደበይ ነበረ ብዓበየ ካብ ዓቕመይ ንላዕሊ ብዓበየ ስእል፣ ብዓበየ ስለ ስእል ርእሰይ ዝኸኣለ ናይ ፕሪንት ማለት ሕትመትሲ ኣብ ሰለስተ እዩ ዝምቀል። ቅድሚ ሕትመት፣ ድሕሪ ሕትመት ንበሃል። ሕጂ ኣብቲ ቅድሚ ሕትመት ንሓንቲ መጽሓፍ ካብ መጀመርታ ስጋዕ መወዳእታ ዲዛይን ጌርካ ንሕትመት ድልውቲ ክትገብራ ማለት እዩ። ሕጂ እዚ መሳርሕታት የድልየካ፣ እኹል ፕሪንተራት የድልየካ ስለ ዝኾነ እዚ ሓጋዚ ተረኺበ ኣነ ኣብ ብዙሕ ከበርክት እየ ዝደሊ። እግዚኣብሔር ከኣ ከኣሎ ይቕይረልና እዚ ግዜ። ደራሲ ብዙሕ ሰብ ሰኣን ክብሪ ሕትመት ተተሪሱ ዝወደቀ ሰብ ብዙሕ ድርሰታት ኣሎ። ኣትሊስት ንዕኡ ብመልክዕ መጽሓፍ ኣዳልየ ክቕርብ ስለ ዝኽእል ቁሩብ ሓገዝ ይደሊ። እንሻላ ሳሚ ሓወይ፣ ስለቲ ክቡር ግዜኻ ከምዚ ጌርካ ኣብ ቤትካ ብኽብሪ ተቐቢልካ ተመክሮኻ ክተካፍለና ፍቓደኛ ምዃንካ ብሽመይን ብሽም ተኸታተልቲ ኤሪትሪያ ሜድያ ኔትወርክ ኣዝየ እየ ዘመስግነካ። ዕዉት መጻኢ፣ ተስፋ ዘለዋ፣ ፍቕሪ ዘለዋ ምውቕቲ ስድራ ቤት፣ ኣብ ሕምነትን ኣብ ዓባይን ኣባሓጎን በጺሕኩም ክርእየኩም ከኣ ተስፋ ይገብር። ደጊመ ኣዝየ እየ ደመስግነኩም። የቐንየልና። ንዓና እውን ግዜኹም ሂብኩም ወፊኹም ከምዚ ዕድል ሂብኩም እቲ ዝሰርሖን ተስፋይን ርኢኹም እንታይ ከመይ ኢኻ ብኸመይ ከመይ ቆልዑ ተዕቢ ኢልኩም ተገዲስኩም ምሕታትኩም ብልቢ የመስግነኩም። እግዚኣብሔር ምሳኹም ይኹን። ንዓና ኸዓ እዚ ግዜ ሰላም መፂኡ ኩሉ ርእዩ ቀረባን ርሑቕን ዘሎ ተኣኻኺብና ንተሓጋገዘሉን ንረዳድኣሉን ክኸውን ተስፋ እገብር። ኣብዚኣ ከይበልክዋ ክገለጽክዋ ዝሓለፍክዋ ነገር ተላ እንታይ ትብል ኣለኒ፣ ከም መጠን ስንኩል ሓደ ሰብሲ ኣብ ጀርጂንካስ እንታይ ዓይነት ሰብ ክትቆጽር ደሊኻ ኢሎም ምስ ሓተትዎ ሲ 7 ሰዓት ዘይርእዩን ደወል ዘይሰምዑን ክቆጽር ደሊ ኢሎም። እንታይ ማለት እዩ? ሰዓት ዘይርእዩን ደወል ዘይሰምዑን ማለት እዩ ዕዉራትን ጸማማትን ማለት እዩ። ሕጂ እንታይ እዩ? ዕዉራትን ጸማማትን ናይ ስራሕ ሰባት እዮም። ኣነ ኸዓ ርእሰይ ክኢለ እቲ መደበይ ካብ ሓደ ሓሙሽተ ስጋዕ 10 ሰብ ክቆጽር ዘቑጽር መደብ እዩ ዘለኒ። ኣብዚ ኸዓ ከማይ ስንኩላን ወፊሮም ክኣትዉ ከፍርዩ ርእሶም ክኽእሉ ስለ ዝኣምን ከማይ ስንኩላን ቆጺረ ዘለኒ ስእሊ ናይ መደበይ ዝጽሕፍ፣ ዝቆርጽ፣ ዝሰፊ ገይረ ርእሰይ ክኢለ ንኻልእ እውን ክሕግዝ ይምድብ ወይ ከዓ ንእግዚኣብሔር እልምኖ። ኣብ ሓፂር ግዜ ክኾነልካ ተስፋ ይገብር። ኣምላኽ ይሓግዝካ ሳሚ ሓወይ። ኣብ መወዳእታ ክትብልዮ ትደሊ ርእይቶ እንድሕር ኣሎ፣ ሕጂ ኸ ምስዚ ክዕለና ዝፀንሐ ሳሚ ብኸመይ ትድግፍዮ ኣለኺ እስከ ኣዕልልና። እወ፣ ንሱ እኳ ካብ መጀመርያ ስንኩል ኮይኑ ክፍጠር ክውለድ ከሎ ማለት ሲ ወዲ 1 ዓመት እንድዩ ሒዝዎ ዘሎ ስንክልንኡ፣ ግን ካብ መጀመርያ ተቐቢልዎ እዩ። ንሕና ከዓ ካልኣይ ተቐበልቲ ኢና። ሕጂ ንመን ኢና ነመሓላልፍ ዘለና? ንህዝቢ ኢና። ኣዝዩ ትምህርቲ ክኸውን ዝግብኦ። ሕጂ እሱ ስንኩል ኮይኑ ማለት ስድራ ቤት ክስንክል የብሉን፣ ዝያዳ ክምዕብል ኣለዎ ከማን። ምክንያቱ ንሕና ከዓ ዳርጉ ኢና ማለት እዩ። ሰብ ከምኡ እዩ ክርእየካ። ኣነ በቲ ደረጃ ስራሐይ ዝነበረ፣ ሕጂ ኣብ እንዳ ጠሓኒት እየ ዝሰርሕ ዘለኹ። ምክንያቱ ስራሕ ደው ምስ በለ፣ ኮፍ ምስ በለ፣ ፀገም የለን ኢለ ኣምላኽ እውን ሓጊዝኒ ኣየዳግምኩን። ምስ ሓተትኩ ከዓ ተቐቢሎምኒ ዓመትን ገለ ንገብር ኣብ እንዳ ጠሓኒት ዝሰርሕ ኣለኹ። ደሞዘይ ተቐቢለ ውሽጠይ ክሽነ ይመልእ ማለት እዩ ብዓቕመይ። ሓፈሻዊ ኣብ ሕብረተሰብ ግን ሰይቲ ስንኩል ኮይና ኣብ ገዛ ኮይና ክትፅበዮ እንዳበለት ገለ ደይኮነት፣ ዝያድኡ ከማን ሓላፍነት ተሰኪማ ንሱ ፎኪስ ስራሕ፣ ኣነን ደቀይን ከማን ዝያዳ ተሰራሕኩ ኣይፀልእን እየ። ምክንያቱ እቲ ዕድመ፣ እቲ ግዜ፣ እቲ ጉልበት ኣሎ። ደቀይ እውን ንኣሽቱ እዮም። ኣነን ደቀይን ነዛ ሓዳር እዚኣ ወኪልና ንሳሙኤል ስንኩል ንስንኩላን ዝበሃል ወኪልናስ ንሃገር እውን ኣባህላይ እዚ ወድና ተፃዋታይ ኮይኑ ንሃገሩ ንኣፍሪቃ እውን። እቶም ካልኦት እውን ነናቶም ታለንት ኣለዎም። ቴንስ ኣለዉ፣ ነናቶም ኣለዉ፣ ነናቶም ባስኬት ዝደልዩ ኣለዉ። ድሌት ኮይኖም ግን ዓቕሚ ስለ ዝድርተና ኮፍ ኢሎም ኣለዉ ማለት እዩ። ደረጃ ሃገር ኣፍሪ። ብደረጃ ሃገር። ኣነ እውን እታ ዘይፈተንክዋ ስራሕ ሕጂ እታ ዝምነያ ዝነበርኩ ሆስተስ እያ። እዋ። ተስፋ ገብር ክበጽሓ። ናይ ግድን ይከኣሎ እዩ ከዓ ኣምላኽ። ኣጆኺ። ይከኣሎ እዩ ኣምላኽ። እዋ። ስንኩል ኮይኑ እኳ ኣይወልድኒ ወይ ከዓ መን ደኣ ክምርዓወይ ኢሉ ዝወለደስ ከመይ ኣነ ንምንታይ? ይከኣል እዩ። ስለዚ ተስፋ ኣይቆርጽን እየ። እዋ። ነዛ ስንክልና እዚኣ ገና ማለት እዩ። ገና እዚኣ እኮ ሰይቲ ስንኩል እያ፣ እዚኦም እኮ ደቂ ስንኩል እዮም፣ ግን ኣብዚ ደረጃ ዝበጺሖም ክንበሃል እዩ ድሌተይ። ሓፈሻዊ ድማ ስድራ ቤት ስንኩላን ዘለዋ ኩለን ተስፋ ክቆርጻ የብለንን። ብፍላይ ኣዴታትን ውላድን። ንስኻ ኢኻ ሓላፍነት ተሰኪምካ ዘለኻ። ስንኩል ስለ ዝኾነ ንዓይ ወላ ሓንቲ ጸገም ኣጋጢሙኒ ኣይፈልጥን እዩ። ብስንክልንኡ ጸገም ኣጋጢሙኒ። ሓዳር ግን ዘሎ እዩ። ተፋሓፊሕካ ትሓልፎ ኖርማል እዩ እዚ። ናይ ንጎ ትጅምሮ ናይ ምሸት ካልእ እዩ። ስንክልና፣ ኣብ ስንክልና ከዓ ዝረኣናሉ ጉድለት የብሉን። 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 እሱ እውን ተቐቢልዎ እዩ። ከምዚ ድብለኪ ደሎ ከዓ ትወድቕ፣ ትትስእ። እዚ ክኸውን ንድሕሪ ሕጂ ንኸይወድቕ ንነብስና ኮይንና ንሃገር ንክንከውን። ተስፋ ገብር ጽባሕ ንጎ ደቀይ ባንዴራ ኣንበልቢሎም ክኸውን እዩ ከዓ ማለት እዩ። ኣነ ንባዕለይ እውን ብስፖርት ድዩ ብገለ ድዩ ብገለ ድዩ ብስራሕ እዋ። ኤርትራ ኤርላይንስ ኣትየ ሆስቴስ ክኸውን ይኽእል። ኣጆኺ ናይ መን ኢልዎ? ደቅኺ መሪሕኪ ዕውት እዩ። ጸገም የብሉን። ስለዚ ስድራ ቤታት ስንኩላን ዘበላ ርእሰን ኣድኒነን እንተሃልየን ክቐንዓ ኣለወን። ሓምሻይ ክፍሊ እኮ እየ ኣነ። እዋ። ግን ይከኣል እዩ። ስለዚ የቐንየልና፣ ክብረት ይሃበልና ገዛና በጺሕኩም። እዚ ንከምዚ ፍቃደኛታት ምዃንኩም ድማ ብጣዕሚ ነመስግን። ንሕና እውን ኣዚና ኢና ዕድመን ጥዕናን ንምነየልኩም፣ ኣብ ስራሕኩም ኣሳልጦ። ኣሜን። ደጊመ ኣዝየ ደመስግን፣ ብፍላይ ከዓ ንክብርቲ በዓልቲ ቤትካ። ኣዝዩ ደስ ዘብል ዕላል፣ ደስ ዘብል ተመክሮ ኣካፊላትና። ደጊመ ብሽመይን ብሽም ተኸታተልትን ኤሪትሪያ ሚድያ ኔትወርክ ኣዝየ ደመስግነካ። ዕዉት መጻኢ ንዓኻ ሳሚ ሓወይ። ክብረት ይሃበለይ። ብልቢ የመስግነኩም። ዝሕሸኒ ምስኡ፣ ዝጥዕመኒ ምስኡ፣ ፍቕሪ ምስኡ፣ ምስኡ፣ ኣነስ ምስኡ። ምስኡ፣ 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 ምስኡ። ዝሕሸኒ ምስኡ፣